ሰላም ጥዕና ሃበለይ፣ ከመይ ትቕንዩ ፍትዋት ተኸታተልቲ መደብ ማእዲ ዘተ? ማእዲ ዘተ ኩሉ ሻብ በዚ ሰዓት እዚ ናባኹም ነብሎ ትሕዝቶ ኮይኑ፣ ኣብዚ ሰሙን ዝተሓረዩ ዓበይቲ ኣጀንዳታት መሰረት ጌርና ይህን ምሂን እንብለሉ መድረኽ እዩ። ንሎሚ ድማ ከም ተለመደ ኣነ ኣብርሃ መስኳሉ ከም ድማ መሳርሕተይ መኮነን ይብራህ ብምዃን ኣብዚ ኣብ ስቱድዮ ተረኺብና ኣለና። ካብ ሰዓት 12 ጀሚሩ ክሳብ ሰዓት 1 ምሳና እንተጸኒሕኩም ዓበይቲ ሓሳባት እንለዋወጠሉ ዕድል ክህሉ እዩ። ንሎሚ ዝመረጽናዮም ሰለስተ ዓበይቲ ዛዕባታት እንትኾኑ፣ ፈላማይ ጌርና ዝሓረናዮ ፋይዳ ብሄራዊ መለለዪ ካርድን ጥቕምታቱን ዝብል ነገር ኣብኡ ሓሳባት ክንለዋወጥ ክንፍትን ኢና። ብኻልኣይ ብርኪ ዝሰርዓናዮ ርእሲ ድማ ምድላው ሓምለዋይ ኣሰር 2017 ምስ ሕሉፍ ኣፈጻጽማታት ተኣሳሲርና ሓሳባት ክንለዋወጥ ኢና። ኣብ ሳልሳይ ደረጃ ድማ ከም መልእኽቲ እውን ጌርና ንወስዶ ምድላው ስራሕቲ ሕርሻ እዚ ክራማት እንታይ ይመስል ወይ ዘበነ 2017/18 ዘበነ ምህርቲ መሰረት ጌርና እውን ሓሳባት ክንለዋወጥ ኢና። ምሳና እንተጸኒሕኩም ከምቲ ፈለማ ዝበልክዎ ዓበይቲ ሓሳባት እንለዋወጠሉ፣ ንስኹም ድማ ኣብ ገዛኹም ኮይንኩም ምስ ነልዕሎም ሓሳባት መሰረት ጌርኩም ይህን ምን ትብልሉ ዕድል ንፈጥረሉ ነገር ክህሉ እዩ። መኮነን፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ያው፣ መኮነን ይብራህ ብዙሕ ግዜ ኣብ ሬድዮ መብዛሕትኡ ሰማዕትናን ተኸታተልትናን ይፈልጡኻ እዮም። ሎም ድማ ኣብዚ ኣብ ቴሌቪዥን፣ ነዚ ዘተ እዚ፣ መጻምዲ ኮይንካ ሓሳባት ክንለዋወጥ ተረኺብካ ስለ ዘለኻ ብሽም ተመልከትና ጋሻ እንኳዕ ደሓን መጺእና ንብል። ዋላ ነቲ ትካል ነቲ ስራሕ ጋሻ ይትኾን፣ ነዚ ዘተ እዚ ጋሻና ስለ ዝኾንካ ሎሚ ኣብዞም ሓሳባት እዚኦም ኣልዒልና፣ ያው ምስ ተመልከትና ካብ ሰዓት 12 ጀሚሩ ክሳብ ሰዓት 1 ኣብ ዝህልወና ጻንሒት ኣብቶም ሰለስተ ዓበይቲ ዛዕባታት መሰረት ጌርና ሓሳባት ክንለዋወጥ ኢና። ሞኬ። ጽቡቕ። ሰማዕትና እውን ካብቲ ነቕርቦም ሓሳባት፣ ቁም ነገር ከም ዝሕዙ ተስፋ ንገብር። ተመልከትና፣ ሰማዕትና ኩሎም። እዎ፣ ሰማዕትና ከምቲ ዝበልካዮ ኣብ ሬድዮ ስለ ዝነበርካ ዝጸናሕኩ እሱ እዩ እቲ ጽዕንቶ። ዝቕድም ዘሎ። ስለዚ፣ እዚ መሰረት ብምግባር፣ ጽቡቕ ሓሳባት ከም ነቕርብ ተስፋ ይገብር። ግርም። እሞ፣ ፈለማ ጌርና ዝመረጽናዮ ፋይዳ መለለይ መንነት እንታይነቱ እንታይ እዩ? ሕዚ ምስ ዝመጸ ቴክኖሎጂ ዝመጸ ሓዱሽ መለለይ ካርድ ምስቲ ምዃኑ እንታይ ረብሓታት ኣለዎ? ብስሩኸ፣ ፋይዳ ዝብል መለለይ ካርዲ ብርክት ዝበሉ ግልጋሎታት ዝህብን ብርክት ዝበሉ ነገራት እውን፣ ናብ ጽቡቕ መንገድታት ዘምርሕ፣ ነሰራርሓ እውን፣ ንተሓታትነት እውን፣ ንግልጽነት፣ ንኩሉ ነገር ኣብ ንጥቀመሎም ኩሎም ናይ ቴክኖሎጂ ስራሕቲ ወሳኒ ነገር ተገይሩ ስለ ዝውሰድ መንግስቲ፣ ዜጋታት ብምልኦም ብዝተኻእለ መጠን ናይዚ ፋይዳ መለለይ ካርዲ ተጠቀምቲ ክኾኑ ዝዘርግሖ ሓድሽ ኣሰራርሓ ኣሎ እሞ፣ ዝርዝሩ ፋይዳ፣ ምስ ቴክኖሎጂ ተኣሳሲሩ ዓለም ምናልባት ሕዚ እንኸዶ ዘለና ኩሎም መሳርሕታትና ካብ ባህላዊ ኣሰራርሓ እናወፃእና ናብዚ ቴክኖሎጂ ዝመርሖ መሳርሕታት እናኣተና ስለ ዘለና ፋይዳ መለለይ ካርዲ ድማ ካብቶም ብቴክኖሎጂ ዝሕገዙ ዘበን ዝወለዶም፣ ብቴክኖሎጂ ዝተላዕጠጡ ዓበይቲ ስራሕቲ ኢልና ካብ ንወስዶም ሓደ ዓብዪ ስራሕ እዩ እሞ ኢትዮጵያ ምስ ምናልባት ናብዚ ናይ ዲጂታሊዝም ስራሕቲ ኣብ ምስግጋር ዓበይቲ ስራሕቲ እያ ትሰርሕ ዘላ። ከም ትፈልጦ ኣብ ፋይናንስ ዘሎ ናይ ዲጂታል ኣካይዳ ብርክት ዝበለ ዓመታት ዘቑፀረ ኮይኑ ይኸይድ ኣሎ። በዚ ድማ ዓበይቲ ዓወታትን እምርታን እናተረኣዩ፣ ለውጥታት እናተረኣዩ ዝመፅሉ ኩነታት ኣለዉ። ብፍላይ ምስ ኢኖቬሽን ተኣሳሲሩ ድማ፣ ኢኖቬሽን ሚኒስተር እውን ነዚ ዝመርሐሉ፣ ቴሌ እውን ብዓቕሙ ነዞም ናይ ቴክኖሎጂ ስራሕቲ እዚኦም ምስ ፋይናንስ፣ ምስ ዲጂታል ተኣሳሲሩ ዝገብሮም ዘሎ ዓበይቲ ስራሕቲ ለውጥታት እናምፅኡ ዝመፁ ዘለዉ እዮም። ትካላት ናብ ዲጂታላይዜሽን ንምስግጋር ድማ ፋይዳ ካብቶም ሓደ፣ ብዲጂታል ንጥቀመሎም ዘበን ጠቕሙ መስርሕ ስለ ዝኾነ ብርክት ዝበሉ ነገራት ጥቕሚ ኣለዎ ኢልካ ምውሳድ ይከኣል። ዛጊድ ኣብ ኢትዮጵያ፣ ካብ ተኣታቶ ልዕሊ 14.5 ሚልዮን ዜጋታት ናይዚ መለለይ ካርዲ ወነንቲ ክኾንሉ ዝኽእሉ ዕድል፣ ይጋፋሕ ኣሎ። ኣብቲ መጀመርያ ኣከባቢ ምናልባት ሞኬ ትዕዘብ ተኾንካ፣ ሓድሽ ነገር ተኣቱ ኣሎ። ኩሉ ግዜ ምስ ቴክኖሎጂ ስግኣት ፍርሒ ኣለዉ ኣብ ማሕበረሰብ። ግን ዜሩ ዜሩ፣ ተረባሕነቱ ንመንግስቲ ይኹን ንውልቀ ሰብ ይኹን ንኹሉ፣ ከም ሃገር እውን፣ ዝጠቅም ስለ ዝኾነ ሕዚ ሕዚ ቁፅሩ ናብ 14.5 ሚልዮን ዝኸውን ዜጋ ናይዚ መለለይ ካርዲ እዚ ተጠቃሚ እናኾነ ዝኸደሉ ኩነታት ኣሎ። በዚ ምናልባት ክልል ትግራይ ኣነ ካብ ዘንበብክዎ ሓደ ፅሑፍ፣ ካብቶም ተጠቀምቲ ዘለዎ ከም ሃገር ኣብ ቅድሚት ዝፅርሑ ኣብ ሓፂር ግዜ ጀሚሩ ግን ድማ ኣብ ሓፂር ግዜ ብርክት ዝበለ ዜጋ ናይዚ መለለይ ካርዲ ተጠቃሚ ዝኾነሉ ቀልጢፉ ናብቲ ቴክኖሎጂ ንምእታው ዘለዎ ድልውነቱ እውን በሩ ክፉት ዝገበረን፣ ፅቡቕ ስዳሮ ዘለዎ ከም ዝኾነ ዝተገለፀሉ ኩነታት ኣሎ። በዚ ጥራሕ ዘብቅዕ ኣይኮነን፣ ንመላእ ክልላት ሃገርና እውን እዚ ስራሕ እዚ፣ እናተሳለጠ እዩ ዝርከብ። ነዚ ተባሂሉ ዝተጣየሸ ትካል ኣሎ፣ ዝመርሖ ዝገርሖ። ከም ፀብፃብ እቲ ትካል ድማ ብሰለስተ ዓይነት ኣመዘጋግባ ዛጊት ስራሕቲ እናሳለጡ ከም ዘሎ ዝተገለፀሉ ኮይኑ ኣሎ። ሓደ በቲ ናይ ባዕሉ ናይቲ ትካል ሰራሕተኛታት ተቢሉ ዝግበሮ ከይዲ ምዝገባ ኣሎ። ካልኣይ ምስ ትካላት ልምዓትን ትካላት መንግስትን ብምትሕባር ጆይንት ብምፍጣር ምስኦም ኮይኑ ዝኸደሉ ናይ ምዝገባ ከይዲ ኣሎ። ንኣብነት ከም ቴሌ፣ ባንኪ ካልኦትን ዝመሰሉ ኣብዚ መስርሕ እዚ ሓገዝቲ ኮይኖም ዘሳልጥሉ ኩነታት ኣሎ። ካሊእ ድማ ምስ ውልቀ ትካላት ብጨረታ ኣቢሉ እዚ ሱፐር ኤጀንት ሞዲሊቲ ዝበሃል ዓይነት ኣካይዳ ጨረታ ወፂኡ ሕጋዊ ዝኾነ መንገዲ እዘን ናይ ውልቀ ትካላት እውን ኣብዚ ናይ ምዝገባ ከይዲ ዝሳተፋሉ መንገድታት እናተሰርሐ፣ ሕዚ ሕዚ ተጠቃምነቱን ተበፃሕነቱን ንምግፋሕ ዓበይቲ ፃዕርታት ዝግበረሉ ዘሎ ምዃኑ ተገለፀሉ ኩነት ኣሎ። ፋይዳ ምስ ግልፅነት ክነልዕል ከለና ሕዚ ሞኬ ብርክት ዝበሉ ነገራት ምልዓል ይከኣል እዩ። ንኣብነት ምስ ግብሪ እኳ ብቐሊሉ እንተተሓሒዝናዮ ሰባት ንመንግስቲ ክህብዎ ዝግብኦም ግቡእ ግብሪ ብእዋኖም ምኽፋል፣ እታ ትግብኦም ንምኽፋል፣ ካብ ኣሻራ ጀሚሩ ካልኦት እዞም ሜትሮ ባዮ እንብሎም መዐቀንታት ዘለዎ ስለ ዝኾነ ግልፅነት ዘለዎ ኣሰራርሓ መንግስቲ እውን ኣብ ልዕሊ ተጠቀምቲ ዘይኮነ ግብሪ ከየድዕንን ተጠቀምቲ እውን ካብ መንግስቲ ግቡኦም ከይፍፅሙ ሸፈጥ ሸርሒ ከይፍፅሙ ብትኽክል ንምቁፅፃር እቶት ብኣግባቡ ንምስላጥ፣ ዕድጊት በግባቡ ንምክያድ፣ ሰደድ በግባቡ ንምክያድ ነዚ ቴክኖሎጂ ተኸቲልካ እትገብሮ ስራሕ ዕዉት ምዃኑ ዝተገለፀሉ ኩነታት ኣለዎ። ከም መእተዊ እዚ ካብ በልኩ ኣነ ምናልባት ሞኬ እውን ዘንበብካዮ ዝተዓዘብካዮ ምስ ፋይዳ መለለይ ካርድ ተኣሳሲሩ ዘለዎ ረብሓን ሕዚ ዘለሉ ኩነታትን ተሓሒዝካ ሓሳባት ክትህብ ዕድል ክበካ። እዎ፣ ከምቲ ዝበልካዮ ኣብርሽ፣ ዘለናዮ ዘመን ዘመነ 21 ክፍለ ዘመን ናይ ዘመነ ዲጂታላይዜሽን ወይ ሓበሬታ ከም ምዃኑ መጠን ካብ ሓደ ጫፍ ዘሎ ናብ ሓደ ጫፍ ኣብ ዘሎ ናይ ሕድሕድ ምንቅስቃሳት ሕድሕድ ኩሉ ነገርና ኣብ ሓደ ዝተወደበን ብሓደ ሓበሬታ ዝተኸውን ከም ዘለዎ ርዱእ እዩ። ብፍላይ ድማ ከምቲ ኣብዚ ሕዚ እዋን ናይ ሕድሕድ ምንቅስቃስ ከምቲ እናገለፅካዮ ዝፀናሕካ ከም ግብሪ፣ ከም እቶት፣ ከም ዕድጊት፣ ከም ሰደድ ዝመሰሉ ካብ ሓንቲ ጫፍ ናብ ሓንቲ ጫፍ ዘሎ እዋናዊ ኩነታት ንምርዳእ እንታይ ይመስል ንዝብል እውን ወሳኒ እዩ። እዚ እንድሕር ኮይኑ ከምቲ ናይ መበል 21 ክፍለ ዘመን ናይ ዲጂታል ዘመን ከም ምዃኑ መጠን ፋይል እናጋለበጥካ ካብ ትውዕል ብቐሊሉ ትረኽበሉ ዕድል እዩ ማለት እዩ። ከምቲ ኣብ መጀመርያ ከባቢ እቲ ፋይዳ ክጅመር ከሎ ኣብ ኣዲስ ኣበባ ኣብ ተወሰና ቦታታት እየን ነይረን ይዝክር እየ። ኣነ እውን ካብቶም መበል ሳልሳይ መዓልቲ ዝተመዝገቡን ከውፅእ ተለኹ እውን ኣብ መበል ሳልሳይ መዓልቲ እየ ኣውፅኤ ማለት እዩ። ኣብ ኣዲስ ገበያ ኣብ ዝርከብ ንግዲ ባንኪ እዩ ተመዝጊበ ምስ ሓደ መሳርሕትና ምስ ኣሮን ዝበሃል ማለት እዩ። ብሓባር ኮይንና ክነውፅእ ከለና እውን ኣብ ሓፂር እዋን እዩ ኣጋጣሚ ፖስታ ከባቢ ዘሎ ከይድና ብሓፂር እዋን እዩ ወፂኡ። ስለዚ ሕዚ ታሴራ እንድሕር ጠፊኡካ እቲ ኸዶ መንገዲ ብዙሕ መንገድታት ትኸይድ ኢኻ፣ እቲ ኣናሎግ ወይ ድማ እቲ ብፋይል ብናይ ቀደም እንድሕር ኮይኑ። በዚ ናይ ሕዚ ዲጂታል እንድሕር ርኢናዮ ግን እታ ስልኪ ቁፅሪ ጥራይ ትህብ፣ ደሓር ኩሉ ፎቶኻ የምፀልካ፣ ኩሉ ነገር የምፀልካ፣ ቅድሚትን ድሕሪትን ኣብ ሞባይልካ እውን ትረኽቦ። ስለዚ ብዚ ብሓፂሩ ብቐሊሉ እኳስ መንነትካ ንባዕሉ ንክትገልፅ እውን ኣብ ሓፂር እዋን ግልፅ ኣቢሉ ይህበካ እዩ ማለት እዩ። ካብ ጫፍ እስካብ ጫፍ ድማ ካብ ኩሎም ኣርባዕተ ኩርናዓት ከምቲ ቅድም እናገለፅካዮ ዝፀናሕካ ንትግራይ እውን ምስ ዝነበረ ኩነታት ስዒቡ ናብ ድሒራ ምስ ምምፃኣ ናብ እቲ ናይ ዲጂታላይዝ ዝነበረቶ ኩነታት ኣብ ሓፂር እዋን እውን ካብ ጫፍ እስካብ ጫፍ ዘሎ ብህዝቢ ንባዕሉ ዘለካ ኩነታት እውን ንምምጥጣን ኣብ ዕድመን ክልል ዘለዉ ንባዕሉ እንታይ ይመስል ክንደይ እዮም እናበልካ ዘሎ ካብ 18 ንዓቐብ ዘሎ እንድዩ እቲ እዚ ዕድል ክወስድ ዝኽእል። እዚ ክንደይ ዝኣክል ኣብ ማእኸላይ መጠን ወይ ድማ ኣብ ኣባፅሒ ኣሎ፣ ክንደይ ዝኣክል ኣብ መንእሰይ ደረጃ ኣሎ፣ ክንደይ ዝኣክል ወዲ ተባዕታይ፣ ክንደይ ዝኣክል ጓል ኣንስተይቲ ብምባል ምስ ናይ ስታትስቲክስ በዓል ስልጣን እውን ብተነፃፃሪ ክሕግዞ ዝኽእል ናይ ዳታ ሰንተር ኮይኑ እውን ከገልግል ዝኽእል እዩ ምባል ይከኣል። ስለዚ ብሓፈሻ እዚ ሓድሽ መፂኡ ዝኒሄ ናይ ቴክኖሎጂ ኣካይዳን ኣቃውማን ኣሰራርሓን ክንሪኦ ተለና ከምቲ ሽሙ ፋይዳ ቀዳማይ ሚኒስትር ፌደራላዊ ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ኣብ መግለፂኦም እንታይ እዮም ክብሉ ነይሮም ኣጋጣሚ ሰሚዕናዮም እንተኮይንና ተኸታተልትና ማለት እዩ። ካብ ትግርኛ ጀሚርና ብኩሎም ቋንቋታት ኣብ መብዛሕትኦም ኣብ ኢትዮጵያ ዘለዉ እዛ ቃል እዚኣ ይጥቀማ እዩ። ያው ዝርዝር ንዘይምእታው እየ ማለት እዩ። ብኩሎም ቋንቋታት ካብኡ ናብ ወፃእ እንድሕር ከይድና እውን ብዓረብኛ እውን ብህንድኛ እውን ፋይዳ ዝብል ትርጉም ከም ዘለዎ ዝገለፅሉ ኩነታት እዩ ዘሎ። ስለዚ እቲ ኣመራርፃ ናይቲ ዝተዋሃቦ ነዚ ብዲጂታላይዝ ዝብል ሽም እውን ትክክለኛ ሽም ከም ተዋሃቦ፣ እቲ ትሕዝቶ ክንሪኦ እንተለና እውን ከምቲ እናገለፅናዮ ዝፀናሕና ዝርዝር ትሕዝቶ ክንርኢ እንተለና እውን ዘለዎ ረብሓ ዝለዓለ ከም ምዃኑ፣ ምስቲ ዘለናዮ ዘመን ዘመነ ቴክኖሎጂ ናይ ዲጂታላይዝ ንሰጋገረሉ ዘለና ሓፈሻዊ ዘሎ ናይ ዓድና ወይ ድማ ናይ ዘለናዮ ዘመን ብመላእ ዓለም ድማ ናይ ምሽግጋር ቴክኖሎጂ ዲጂታላይዝ እውን ዝግበር ሽግግር እውን ከም ምዃኑ መጠን ሕድሕድ ካብቲ ዝግበር ናይ ዲጂታላይዝ ሽግግር ሓደ ዝላ ምዃኑ እዩ ምርዳእ ዝከኣል ኣብርሽ። ግርም፣ ጽቡቕ ሓሳብ ኢኻ ኣልዒልካ መኮነን። ሕዚ ክተልዕሎ ዝጸናሕካ ድማ ምስቲ ናይ ቀደም ኣናሎግ ዝኾነ መታወቂያ ክነናጽሮ ከለና ምናልባት መታወቂያ ካብ ቀበሌ ንምውፃእ ዝነበረ ተዓብ ጸገም፣ እዚ ናይ ሰናይ ምምሕዳር ገልታዕታዕ ንፈልጦ ኢና። ፋይዳ መለለይ ካርዲ ነዚ ዘቕሪ እዩ። ዲጂታል ምስቲ ምዃኑ ግዘ ትወስደሉ፣ ግዘ ትበልዐሉ፣ ሰሓቦ ጉጠጦ ዘይብሉ፣ ግበረለይ ግብረልካ ሓከካ ዝብል ነገር ኣሰራርሓታት እውን ዘትረፈ ብልሹው ዝበሃል ኣሰራርሓ ካብዚ ሰጊሩ እውን ዕብይ ናብ ዝኾኑ ዓበይቲ ስራሕቲ እውን ኣትዩ በዚ ፋይዳ ኣቢልካ ትኸዶ ክያዶ ብዙሓት ነገራት ክንኪ ክቕንስ ተባሂሉ ዝቕመጠሉ መንገዲ እዩ። ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ቀረባ ዝገበርዎ ሓደ ቃለ መሕተት ነይሩ ምስ ሓደ ውልቀ ሚድያ። ንፋይዳ ኣልዒሎም ከቕምጡ ከለዉ ፋይዳ መለለይ ካርዲ ምጥቃም ማለት ዘበናውነት እዩ። ዓለም ሕዚ ብዓለማ ከም ቁሸት እናኾነት ትመፅሉ እያ። ናይ ፋይዳ መለለይ ካርዲ ኣሊና ማለት ኣብ ኢትዮጵያ ዘሎ ኢትዮጵያዊ ኣብ ኣሜሪካ ከይዱ እውን ኣብ መላእ ዓለም ከይዱ እውን በዚ መለለይ ካርዲ እዚ ናይ ምጥቃም ዕድሉ ሰፊሕ እዩ፣ ክፉት እዩ። ዓለም ለኻውነት እውን ምስፋሕ ማለት እዩ፣ ምዝባን ማለት እዚ እዩ። ካብኡ ወፃእ ኢሎም ክገልፁ ከለዉ ብትኽክል ነቲ ስርዓት እዚ እንተተግቢርናዮ፣ እዚ ናይ ፋይዳ መለለይ ካርዲ ስርዓት ብትኽክል ዜጋታት ተተጠቂሞምሉ፣ ተተጠቂምናሉ ኢሉ ኣብ ዓመት 8.4፣ ሎሚ ዓመት ለምሳሌ ዘበን 8.4 ሚእታዊ ዕብየት ክነመዝግብ ኢና ዝብል ትልሚ ሒዙ መንግስቲ ይኸይድ ኣሎ። ልዕሊ 7 ሚእታዊ ዝኾነ ዕብየት በዚ ኣቢልካ ምርግጋፅ ይከኣል እዩ። ምክንያቱ ምጭብርባር ንብሎ፣ ስርቂ ንብሎ፣ ብኽነት ንብሎ፣ ኩሎም ነገራት ኣብዚኦም ብፋይዳ ኣቢሎም ክፍትሑ ዝኽእሉ ፀገማት እዮም ኢሎም ዘቕመጥሉ ኩነታት ኣሎ። ስለዚ ናይ ፋይዳ ረብሓ ክንሪኦ ከለና ብርክት ዝበለ ኣብ ኩሉ ዝኣቱ እዩ። ንኣብነት ኣብ ሕክምና ተወሲድና ከም ሓደ ክፋል ትካል ወይ ስራሕ ኣብ ሕክምና ንባዕሉ ናይ ፋይዳ ዘለዎ ረብሓ ብጣዕሚ ዝዓዘዘ ምዃኑ እዩ ዝቕመጥ። ንኣብነት ብዙሕ ግዜ ኣብ ሕክምና ዝፍጠሩ ናይ ሕክምና ስሕተታት ኣለዉ። እዚኦም ሓደ ናይቲ ሕክምና ስሕተት ዝፍጠር ምስ ሽም ተኣሳሲሩ፣ ምስ ፎቶ ተኣሳሲሩ፣ ምስ ካልኦት ነገራትን ተኣሳሲሩ ኣብቲ ተሓካሚ ዝውሰድ ናይቲ ሓኪም ከይዲ ዝፍጠሩ ስሕተታት እዮም። ፋይዳ መለለይ ካርዲ ግን ዲጂታል ምስቲ ምዃኑ እዞም ንደልዮም መረዳእታታት እዚኦም ካብቲ ስም ካብቲ ፎቶ ሓሊፉ ኣሻራን ካልኦት ነገራትን ሓዊሱ መፍለይ ነገራት ብርክት ዝበሉ ስለ ዘለዎ እዚ ናይ ሕክምና ስሕተት ሚኒማይዝ ኣብ ምግባር ኣብ ምቕናስ ናይ ባዕሉ ዝኾነ ዓብዪ ግደ ኣለዎ ኢሎም ዘቕምጥሉ ኣለዉ እቲ ዘፈር ዘለዉ ሰባት። ካሊእ መድሕን ጥዕና ኣሎ። እዚ መድሕን ጥዕና ተጠቀምቲ መድሕን ጥዕና ኣብትን ነፍትን ምጭብርባር ከይፍጠር ተገልገልቲ ብኣግባቡ ነቲ ንዖም ተባሂሉ ዝብጀት በጀት ማንም ጉሒላ ከይጉሕሎ ብፋይዳ መለለይ ካርድ ኣቢሉ ዝተመዝገበ ሰብ ብትኽክል መን እዩ ተመዝጊቡ መን እዩ በዓል ዋና ኢልካ ፈሊኻ ንምጥቃም እውን ናይ ባዕሉ ዝኾነ ግደ ኣለዎ ኢሎም የቕምጥዎ እዮም። ኣብ ሕክምና ጥራሕ ኣይኮነን፣ ዓንቶ ናይ እቶት ክነልዕል ፈቲና፣ ኣብ ግብሪ ኣልዒልና፣ ኣብ ገበን እውን ተመፂና ሕዚ ምናልባት ምስ ገበን ተኣሳሲሩ ምስ ዝፍጠሩ ናይ ገበን ናይ ስርቂ ናይ ክሕደት ሰብ ቀቲልካ ምህዳም ካልኦት ነገራት እውን ተኣሳሲሮም ፋይዳ መለለይ ካርድ ዘለዎ ዜጋ እንተኾይኑ እቲ ገበነኛ ቀልጢፍካ ንምሕታት ንምፅራይ ግዜ ዝወሰደ ኣይኮነን። ምናልባት ቅድሚ ሕዚ እንኸዶ ዝነበርና ናይ ምፅራይ ከይዲ ሓደ ዓመት ዝውድእ ኮይኑ ምናልባት ዜጋታትና ናይ ፋይዳ ተጠቀምቲ ተኮይኖም ግን ገበነኛ ንምልላይ ናይ ሓደ መዓልቲ እውን ካብኡ ንታሕቲ እውን ክኸውን ይኽእል እዩ ዝብል ኢንዲኬተርስ እዮም እኒኦ ወይ ኣመላኽቲ ነገራት እዮም እኒኦ። ስለዚ ፋይዳ እንብሎ ነገር ኣብ ኩሉ ነገር ዝኣቲ እዩ። ስለዚ ስርዓት ፋይዳ ክንጥቀም እንተለና መንግስቲ ንህዝቢ ተኣማኒ ክኸውን፣ ህዝቢ ድማ ንመንግስቲ ዝኣምን ክኸውን ኣብ ምግባር ግልፅነትን ተሓታትነትን ኣብ ምስፋን ናይ ባዕሉ ዝኾነ ዓብዪ ግደ ከም ዘለዎ እዩ ዝቕምጥ። ካብዚ ወፃእ ምናልባት ሞኬ ተጠቃምነት መለለይ ካርዲ ፋይዳ ምህላው ማለት ስደተኛታት እውን ንኣብነት ኣብ ኢትዮጵያ ዝነብሩ ስደተኛታት ክህልዉ ይኽእል እዮም። ናይዚ ካርድ እዚ ተጠቀምቲ ተኮይኖም ልክዕ ከምቲ ወዲ ዜጋ ከም ሃገር ኣብ ዝኽልክሎም ናይ ዘፈር ዓውዲ ጥራሕ ተዘይኮይኑ ኣብ ንግዲ እውን ሹቓት ከፊቶም ንበሎም፣ ዓበይቲ ሆቴላት ከፊቶም ንበሎም፣ ክሰርሑ ክንግዱ ዝኽእልሉ ዕድል ዝፈጥር እዩ። ሶ ዜጋታት እውን ኣብ ዝኸድዎ ከይዶም ስራሕቶም ብግልፅነት ክሰርሑ፣ ተሓታትነት ብዘለዎ መንገዲ ክፍፅሙ ካብ ምግባር፣ ሃፍቲ ከጥርዩ ኣብ ምግባር እውን ናይ ባዕሉ ዝኾነ ግልፅነት ዘዕስል ዘንብር ስለ ዝኾነ፣ ምስቲ ዓንቶ ዝበልናዮ ዝብልሾ ኣሰራርሓ፣ ግዕዝይና፣ ካልኦት ነገራት እዚኦም ኩሎም ኣብ ምፍታሕ ዓብዪ ግደ ከም ዘለዎ እዩ ዝቕመጥ። እሞ ምናልባት ዘየልዕልክዎ ነገር ተልዩ ወይ ትውስኾ ተራጉዶ ነገር ተልዩ ንቕፅል ንኽእል ኢና። ዳርጋ ኩሉ ተገሊፁ እንድዩ፣ ግን ብፍላይ ድማ ምስ ዘለናዮ ናይ ዘመነ ቴክኖሎጂ ከም ምዃኑ መጠን፣ ንኣብነት ብዝተፈላለየ መንገዲ ተጠቀምቲ ናይ ገንዘብ ንጥቀም እንድሕር ኮይንና፣ ንኣብነት ብናይ ሞባይል ተጠቀምቲ እንድሕር ኮይንና፣ ብሰለስተ ዓይነት ይቕበለና ናይ ቴክኖሎጂ ወይ ድማ ብሞባይል እንጥቀመሎም ማለት እዩ። ብናይ ዲጂታል ወይ ድማ ብፋይዳ ንጥቀም፣ ብናይ መግንሒ መለለይ መኪና ማለት እዩ። ካሊእ ድማ ብፓስፖርት ጌርና። እቲ ቅድም እናበልናዮ ዝፀናሕና ኣናሎግ ወይ ድማ ናይ ወረቐት ዝነበረ ናይ ቅድም ክብል ግን ቴክኖሎጂ ንባዕሉ ስለ ዘይቕበሎ፣ ኣብ ዝዋኑ እውን መፍለይ ስካን መግበሪ እውን ስለ ዘለዎ ብቐላሉ ምርካብ ምልላይ ዝከኣል እዩ። ከምቲ እናበልናዮ ዝፀናሕና ንዝተፈላለዩ መንገድታት ንተፈላለዩ ዓይነት፣ ከምቲ ቅድም እናተገለፀ ዝፀንሐ ገበን ዝፈፀመ ንኣብነት ኣብ ጫፍ ሑመራ ክኾን ይኽእል ወይ መተማ ክኾን ይኽእል ወይ ድማ ብናይ ሶማሌ ጫፍ ክኸውን ይኽእል፣ ብጋምቤላ ክኸውን ይኽእል። ስለዚ ኣብ ሓደ ናይ በኹራ ስለ ዝተሓዝ ካብ ማእኸል ስለ ዝኾነ ብቐሊሉ ምልላይ ይከኣል ማለት እዩ። ከምቲ እናተገለፀ ዝፀንሐ ንኣብነት ኣብ ናይ ወፃኢ ንሪኦም፣ ከመይ ኢሎም እዮም ሎማዓንቲ ብዚ ሰዓት እዚ ገበን ፈፂሙስ ብዛ ደቂቃ ወይ ድማ ብዚ ሰዓት እዚ ተታሒዙ ዝብል ተኣምር ንሰምዖ፣ ኩሉ ዝተማልአ ሓበሬታታት ስለ ዝርከብ እዩ። ንፅቡቕ እንድሕር ኮይኑ እውን፣ ንኣብነት ዝኾነ ሓደጋ ከጋጥም ከሎ መነ መን እዮም፣ ከመይ ዝበሉ ሰባት እዮም ነይሮም ኢሉ ድሕሪ ባይታ ቀጥታ እቲ ዝኾነ ፀገም ዘጋጠሞ ኣካል ወይ ድማ ሰብ እውን ድሕሪ ባይትኡ ንምርካብ እውን ብቐላሉ ንምርካብ ይከኣል ማለት እዩ። ስለዚ ብጣዕሚ ኣብ ተወሰነ ደቃይቕ ተንቲንካ ዝውዳእ ኣይኮነን። ምክንያቱ ምስ ዘለናዮ ዘመን፣ ዘመነ ቴክኖሎጂ ናይ ዲጂታላይዜሽን ከም ምዃኑ መጠን እቲ ብኡ ረብሓ ድማ እቲ ረብሕኡ ሰፊሕ እዩ። ካልኣይ ድማ እቲ ዝወሃብ ዘሎ ኣብዚ ሕዚ እዋን እንተወሓደ ን4 ዓመት እዩ እቲ ዝወሃብ ማለት እዩ። ስለዚ 4 ዓመት በብ2 ዓመት ወይ ድማ ኣብ ማእኸል እናኸድካ ካብ ሰልፊ ካብ ምሓዝ እውን የድሕን ኣሎ። ንሱ ጥራይ ተይኮነ እቲ ከምቲ እናገለፅናዮ ዝፀናሕና እንድሕር ጠፊኡ እውን ኣብዚ ከይድካ ኣብዚ ከይድካ ካብ ፀሓፉለይ ገለ ካብ ምባል ቀጥታ ኣብቲ ዝምልከቶ ኣካል ከይድካ እታ ቁፅሪ ዘለዎ ንኣብነት ብሞባይል እንድሕር ተመዝጊቡ ኮይኑ ሞባይል ቁፅሪ፣ እታ ሞባይል ቁፅሪ ትንገር፣ ወዲያው ናብ ሞባይልካ ይመፅእ። ስለዚ መንገድታት ዝዓፁ እውን እዩ። እዞም ዝተፈላለዩ ናይ ድሕረት ኣሰራርሓ እውን ካብ ምዕፃው ብተወሳኺ ሓፂር ተረባሕነት እውን ዘረጋግፅ እዩ ምባል ይከኣል። ስለዚ ምስ ዝህልወና ናይቲ ቀፃሊ መደባት እውን ናብኡ ተሸገርና ይሕሽ እምበር ፅቡቕ እዩ። ግርም፣ ኦኬ። ምናልባት እቲ ዝበልካዮ ከም ዘሎ ኮይኑ ሓንቲ ዓባይ ነገር ግን ምስ ግልጋሎት ተኣሳሲሩ ዘቕመጥካዮ ነገር፣ ናይ ፋይዳ መለለይ ካርድ ርኢናዮ ተኾንና እቲ ሕትመቱ ላሚኔት ዝኾነ ዘበናዊ ዝኾነ ሕትመት ዘለዎ ናይ መታወቂያ ቅርፂ እዩ ዘለዎ። እዚ ዱሬቢሊቲ ወይ ከዓ ግዜ ዝፀንሐሉ ተርኢና እውን ምስ ናይ ቀደም ክነነፃፅር ከለና ካብ 10 ዓመት ልዕሊ እውን ክፀንሕ ዝኽእል እዩ። ከምቲ ዓንቶ ዝበልካዮ ናይ ዘበነ ግልጋሎቱ ንምሕዳስ ተዘይኮይኑ ብግልጋሎቱ ደረጃ ተርኢናዮ ጠንካራ ካብ ዝኾነ ማተርያል ዝተሰርሐ ነዊሕ ዘበን ድማ ከይተበላሸወ ከይተደምሰሰ ኣብ ጁባና እውን ብንጥቀመሉ መንገዲ ብኡ ልክዕ ከይተዓፃፀፈ ቅርፁ ከይቀየረ ክፀንሕ ዝኽእል ዘበናዊ ዝኾነ ንምሓዝ እውን ቀሊል። ንምትሓዝ እውን ቀሊል ዝኾነ ዱሬብል ዝኾነ ኩሉ ነገሩ ዝተመቻቸ እዩ። ምናልባት ኣብኡ ሰብ ሞያ እንታይ እዮም ዝብሉ፣ እቶም እንገብሮም ሳይንቲፊክ ዝኾኑ ናይቲ መታወቂያ ግብኣት ዝበሃሉ ናይ ኣሻራ፣ ናይ ዓይኒ ገለ እንወስዶም ኩሎም እዚኦም ምስ ዕድመ ደቂ ሰባት ባዮሎጂካሊ ካብ 4 ዓመት፣ 5 ዓመት ድሓር፣ ድሕሪ 10 ዓመት፣ ድሕሪ 15 ዓመት ለውጢ ከምፅኡ ስለ ዝኽእሉ ምናልባት ምሕዳስ ተድልይዎ እውን ከይዱ ከይዱ ድሕሪ 10፣ 15 ዓመት ኣቢሉ ዝግበር ናይ ኣሻራ ናይ ካሊእ ካሊእ ኣድላይ ተኮይኑ ዝግበረሉ ተዘይኮይኑ ሙሉእ ዝኾነ እዩ ብባዕሉ ተባሂሉ ዝውሰድ ፋይዳ። ተመልከትና፣ ምናልባት ንገብሮ ዘለና ዘተ ፈላማይ ርእሲ ጌርና ዝመረፅናዮ እንታይነት መለለይ ብሄራዊ ካርዲ መለለይ ፋይዳ ኣልዒልና ሓሳባት ክንቀያየር ፀኒሕና። ከም ካልኣይ ሒዝናዮ ዘለና ርእሲ ድማ ኩነታት ሓምለዋይ ኣሰር ኢና ንልዕል። ብፍላይ ድማ ኣብ 2017 ዘሎ ቅድመ ምድላው እንታይ ይመስል፣ ቅድም ክብል ኸ ኣብ ሓምለዋይ ኣሰር ዝተረኣዩ ዓወታት እንታይ እዮም፣ ዝተመዝገቡ ለውጥታት ኸ እንታይ እዮም ዝብሉ ነገራት እናልዕልና ሕዚ እውን ሓሳብ ክንቀር ኢና። ሞኬ፣ ምናልባት ሓምለዋይ ኣሰር ከም ትፈልጦ ብፍላይ ከዚ ካልኣይ ምዕራፍ ኢና ንጀምር ዘለና። ቀዳማይ ምዕራፍ ካብ 2011 ጀሚሩ ን4 ዓመታት ተኻይዱ። ኢትዮጵያ ብብርኪ ዓለም እውን ብብርኪ ኣፍሪካ እውን ሽማ ናብ ዝለዓለ ብርኪ ዝቐየረ፣ ብተግባር እውን ኣብዚ ሃገር እዚኣ ዓብዪ ለውጢ ዘምፀ፣ ምናልባት ክንዝክር ተኮይና እዚ ናይ ኣግራብ ሽፋን፣ ናይ ደን ወይ ኣግራብ እንብሎ ሽፋንና ከይዱ ከይዱ ኣንቆልቂሉ ናብ 3 ሚእታዊ ካብ ወሪዱ ዝነበረ፣ ኣብዚ ሕዚ ሰዓት ግን ልዕሊ 17 ሚእታዊ ዝበፅሐሉ፣ ኣብዞም ተረኣዩ ዝሓለፉ 4 ዓመታትን ብፍላይ ድማ ኣብቶም ዝነበሩ ክትትላት ብፍሉይ ሓምለዋይ ኣሰር ተባሂሉ ዝተጀመረ። ብርግፅ ከም ትግራይ ተወሲድናዮ ሕዚ እዚ ናይ ሓምለዋይ ኣሰር ስራሕቲ ምስ ምዕቃብ ሓመድ ተኣሳሲሩ ነዊሕ ዘበናት ዘፅንሐ ስራሕ እዩ ነይሩ። ብዝተወደበ መልክዑ ልክዕ ሓምለዋይ ኣሰር ተባሂሉ መንግስቲ ብዝተወደበን ምእኹል ብዝኾነ መንገዲ ምስላጥ ካብ ዝጅምር ነዚ ድማ ተርሜንደስ ዝኾነ ዓብዪ ዝኾነ ዝላ ዓብዪ ዝኾነ ለውጢ ዝተረኣየሉ ወፍሪ እዩ። ዕዉት ዝኾነ ወፍሪ እዩ። እቲ ወፍሪ ብርክት ዝበሉ ረብሓታት ሒዙ ዝመፀ እዩ። ሓደ ክልተ ሰለስተ ኢልካ ተብሎም እንተይኮንካስ ምስ ሚዛን ምሕላው ከባቢ ኣየር ተኣሳሲሩ ኣብ መጋግባና ይኹን ኣብ ውሕስና ምግቢ ምርግጋፅ ይኹን ዕድል ስራሕ ምፍጣር ይኹን ድርያ መለሽ ዝኾኑ ለውጥታት ሒዙ ዝመፀ እዩ ሓምላይ ኣሰር። ክጅምር ከሎ ምናልባት ኣብ 2011 ትዝክር ተኮይንካ 4 ሚልዮን ፈልስታት ንምትካል ተሃቂኑ፣ ያው ብዝተገበረ ፃዕሪ ዜጋታት ሕድሕድ ዜጋ ኣብዚ ወፍሪ እዚ ክሳተፍ ብዝተኻእለ መጠን ብዝተገበረ ጎስጓስ ልዕሊ 4.7 ቢልዮን ልዕሊ እቲ ትልሚ ተፈፃምነት ዝረኸበሉ ከይዲ ነይሩ። ኣብ 2012 እውን 5 ቢልዮን ተሃቂዱ 5.7 ቢልዮን ፈልስታት ዝተተኸለሉ ኩነታት ከም ዝነበረ፣ ንናይ ባዕሎም ሞቶታት ኣለዎም። ንኣብነት ኣብ 2012 ትዝክር ተኮይንካ ሞኬ፣ ዘበነ ኮሮና፣ ለበዳ ኮሮና ዝነበረሉ ግዜ ስለ ዝኾነ እናተጠንቀቕና ንትከል ዝብል መሪሕ ጭርሖ ሒዙ ኣብዚ እውን ዓበይቲ ስራሕቲ ዝተሰርሐሉ ልዕሊ ትልሚ 7.7 ቢልዮን ተኽልታት ዝተተኸለሉ ኩነታት ከም ዝነበረ፣ ኣብ 2013 6 ቢልዮን ተሃቂኑ ናብ ከባቢ 6.8 ቢልዮን ፈልስታት ክተኽሉ ወይ ክትከሉ ዝተገበረሉ ኩነታት ከም ዘሎ፣ ኣብ 2014 ድማ 6 ቢልዮን ተኣቂዱ 7 ቢልዮን ተኽልታት ልዕሊኡን ከም ተፈጸመ፣ ኣብዚ እውን ኢትዮጵያ ነልብስ ዝብል ኣብ 2013፣ ኣሰርና ንትውልዲ ዝብል ድማ ኣብ 2014 በዞም ሞቶታት እዚኦም እናተመርሑ ዓበይቲ ስራሕቲ ተፈጺሞም እዮም። ብድምር ኣብዚ ቀዳማይ ምዕራፍ እንብሎ ልዕሊ 25 ቢልዮን ፈልስታት ከም ዝተተኸሉ፣ ናይ ጽድቀቶም ኩነታት ርኢና እውን ከባቢ 80 ሚእታዊ ክጸድቁ ከም ዝኸኣሉ። እዚ ወፍሪ ሓምለዋይ ኣሰር ደስ ዝብለካ ነገር ሞኬ፣ ምናልባት ኣግራባት ጥራሕ ምሽፋን ከይኮነ ብኡ ልክዕ ድማ ንምግቢ ክኾኑ ዝኽእሉ፣ ውሕስና ምግቢ ከረጋግፁ ዝኽእሉ ተኽልታት እውን ከም እኒ ኣቨካዶ፣ ዘይቱና፣ ካልኦት ዝብልዑ ኣፕል፣ ካልኦት ተኽልታት እውን ጎና ጎኒ እናተኸሉ ዝመፅሉ ኩነታት ስለ ዘሎ፣ እዚ እውን ኣብ ኣመጋግባና ይኹን ኣብ ስርዓተ ምግበና፣ ኸዚ ኸዚ ኢትዮጵያ ምናልባት ኣብ ገለገለ ተኽልታት ርኢናዮም ንወፃኢ እውን ሰደድ ትገብረሉ ዕድላት እናተፈጠሩ ዝመፁ ዘለዉ፣ ፍርያቱ ብጭቡጥ እናተረእየ ዝመፅእ ዘለዎ ምዃኑ፣ ያው ካብ 3 ናብ 17 ሚእታዊ ሽፋን ኣግራብ ምዕባይ ማለት ዓብዪ ለውጢ ከም ዝተመዝገበ ዘርኢ እዩ እሞ፣ ኣብዞም ዝሓለፉ ዝነበሩ ኣፈፃፅማታት ብርክት ዝበሉ ዓወታት ዝተረእየሉ፣ ሚዛን ተፈጥሮኣዊ ከባብታትና እውን ክሕሊ ኣብ ምግባር ናይ ባዕሉ ዝኾነ ግደ ዝነበሮ፣ ኣብ ምንካይ ካርበን ድማ እዚ ናይ ካርበን ልቀት እንብሎ ወይ ዕብለኻ እንብሎ እውን እዚ እውን ንምቁፅፃር ናይ ባዕሉ ዝኾነ ግደ ከም ዝነበሮ፣ ዕድል ስራሕ እውን ቀሊል ኣይነበረን። ብርክት ዝበሉ ናይ ፈልሲ ጣብያታት ክትከሉ ክኢሉ እዩ። 121 ሽሕ ዝኾኑ ናይ ፈልሲ ጣብያታት ነይሮም እዮም። ኣብዞም ፈልሲ ጣብያታት እዚኦም ተቆፂሮም ብቋምነት ይኹን ብግዝያውነት ክሰርሑ ዝኽእሉ መናእሰይ፣ ኣዴታት፣ ደቂ ኣንስትዮ ዕድል ዝፈጠረ፣ ዓብዪ ናይ ስራሕ ዕድል እውን ዝፈጠረ ከም ሃገር፣ ኩሉ ነገር ናይ ሕርሻ ስራሕትና እውን ብኡ ልክዕ ሕዚ ከባብታትና በዞም ተተኸሉ ኣግራብ ኣቢሉ ማይ ዝነትዐሉ ዘይነበረ ማይ እውን እናተዋህለለ ዝመፀሉ፣ ተፈጥሮኣዊ ከባብና ምስሊ ከባብታትና እውን እናተቐየረ ዝመፀሉ፣ መብዛሕትኡ ጋሕፃፅን ብፍግረ መሬትን ተተበሊዑ ተጎዲኡ ዝነበረ ከባብታትና እናተለወጠ ዝመፀሉ ኩነታት ከም ዘሎ ምርኣይ ይከኣል እዩ እሞ ኣብኡ እንታይ እዩ ትዕዝብትኻ ናትካ? ኣብዚ እንታይ ድዩ እቲ መበገሲ፣ ከምቲ እናገለፅካዮ እውን ዝፀናሕካ ማለት እዩ። ኢትዮጵያ ቅድሚ ናብ 700 800 ዓመታት ምልስ ክንብል ከለና ሽፋን ናይዛ ዓዲ ናብ 60 ሚእታውን ካብኡ ንላዕልን ከም ዝነበረ እዩ ዘመላኽተና። ብድሕሪኡ ግን ብዝተፈላለዩ ምኽንያታት ዲግሬዴሽን ወይ ድማ ናይ ብፍላይ ድማ እዞም ኣግራባት ናይ ምብራስ ኣግራብ ከም ኩናት ክኸውን ይኽእል፣ ከም ምቑራፅ ብከባቢ እናቆረፅካ እቲ ዝነበሩ ዓበይቲ እዋማት ንኣብነት ከምኒ ጨዓ፣ ለሓይ ዝመሰሉ፣ ከምኒ ሳግላ፣ እዞም ነዊሕ ዘመን ዝፀንሑ ከም እዞም ተፈጥራዊ ዝኾኑ ሃገረ በቀል ንብሎም። እወ፣ ተፈጥራዊ ከምኒ ብፍላይ ድማ ፍራምረ እውን ዝህቡ ከም ንዓኹ ዝኣመሰሉ ብርክት ዝበሉ ምግላፅ ይከኣል ማለት እዩ። እዚኦም እንተወሓደ ካብ 50 ዓመት ንላዕሊ ክነብሩ ዝኽእሉ እዮም። እዚኦም ብኸይዲ ግን እናተቆረፁ እናተቆረፁ እቲ ዝነበረ ናይ ልዕሊ 60 ሚእታዊ ሽፋን ናይዛ ዓድና ወይ ድማ ናይ ሃገርና ደሓር ናብ 3 ሚእታዊ ዝወረደሉ ኩነታት እዩ ምዕዛብ ዝከኣል ማለት እዩ። ካብ ዝሓለፉ 50 ዓመታት ንነዘ ብዝተገበረ ብዝተፈላለዩ ዝነበሩ መራሕቲ ትኹረት ዋላ ምሃብ እንተጀመሩ ኮይኑ ግን ኣብ ዝሓለፉ 7 8 ዓመት ብዝተገበረ ሰፊሕን ዝተዋደደን ስራሕቲ ድማ እቲ ዝነበረ ተወሰኑ መንፀፋት እናተኻየዱ ድሕሪ ምፅንሖም ኣብ ዝሓለፉ ከምቲ እናገለፅካዮ ዝፀናሕኻ ቀዳማይ ምዕራፍ ካልኣይ ምዕራፍ ብዝብል ብዝተተለመ ትልሚ ግን ኩሉ ሕብረተሰብ ዘሳተፈ ናብ ብርክት ዝበሉ ስራሕትታት ምስራሕ ዝተጀመረሉ ውፅኢት እውን ምርኣይ ዝተጀመረሉ እዩ ማለት እዩ። ከምቲ ዝተገለፀ ወይ እናገለፅካዮ ከም ዝፀናሕኻ ማለት እዩ፣ ብ2011 ዓመተ ምህረት ብዝተጀመረ ኣብ ሓንቲ መዓልቲ ጥራይ ነቲ ህዝቢ ንምልዕዓል ብዝተወሰነ ወይ ድማ ብዝተገበረ ትልሚ ህዝቢ ናብቲ ዝተተሓዘ ትልሚ ልዕሊ 4 ቢልዮን ዝተተሓዘ ንክተክል፣ ነገር ግን ብሓደ መዓልቲ ምእንታ እቲ ህዝቢ ካብ ጫፍ ናብ ጫፍ ናተይ ወይ ድማ ተሳታፊ እየ፣ ዝተኽሎ ዘለኹ ተኽሊ ናተ እዩ ምእንታ ክብል ብዝተገበረ፣ ከምኡ ድማ ብምትሕብባር ብዝተገበረ ስራሕቲ ናብ 200 ሚልዮን እዩ ተታሒዙ ነይሩ። ኮይኑ ግን ብዝተገበረ ተሳትፎ ናይ ህዝቢ ግን ናብ 354 ሚልዮን ፈልስታት ብሓንቲ ፀሓይ ከም ዝተተኸለ እዩ ዝተረኸበ ሓበሬታ ዘመላኽት ማለት እዩ። እዚ ምስ መን እዩ ዘተሓሓዘና ማለት እዩ? ፓሪስ 2015 ብፈረንጂ ወይ ድማ ብናይ ጎርጎሮሳውያን ኣቆፃፀር ዝተገበረ ናይ ክላይሜቲክ ቸንጅ ወይ ድማ ለውጢ ከባቢ ኣየር በዚ ዘለዎ እንድሕር ቀፂሉ እንተዘይዓጊትናዮ ኣብ 2030 ኢሉ ድማ ኣብ 2050 ዝህሉ ዓለም ናብ 2 ዲግሪ ከባቢ ሙቐት ዓብዩ ሓደጋ ከጋጥም እዩ። እዚ እንድሕር ሙቐት ወሲኹ ድማ ኩሉ ኣግራብ እንተይበልና ብፍላይ ድማ እዞም ናይ ከባቢ ሚዛን ዝሕልዉ ከምኒ ናይ ኣማዞን ዝበሉ ሰፊሕ ናይ ኣግራብ ዘለዎም ኢሉ እውን ከምዚ ኣንታርክቲካ ዝመሰሉ ናይ በረድ ስፍሕ ዝበለ ከባቢ ሚዛን ዝሕልዉ እዚኦም እናበረሱ እናበረሱ ናብ ሙቐት ክቕየር እዩ። ደሓር ድማ እዞም ዓበይቲ ውቅያኖሳት ዝበሃሉ ባሕርታትን ቀላያትን እናመልኡ ናብ ሕብረተሰብ ናብ ከተማታት ብፍላይ ድማ ኡርባናይዜሽን እውን እናሰፍሐ ስለ ዝኸይድ እዚ ናብ ሓደጋ ከም ዝመፅእ ብዝብል ብዝተወሰነ ውሳነ መሰረት ኩለን ሃገራት ነናይ ባዕለን ስጉምቲ ክወስዳ ከም ዘለወን ብዝተበፅሐ ስምምዕነት ኢትዮጵያ ድማ ናይቲ ዝተገበረ ስምምዕነት ዝለዓለ ግደ ሒዛ ኣብ ዝለዓለ ብርኪ በብዓመቱ በብዓመቱ ካብ ዓሚ ለብዘበን ካብ ቅድሚ እናበለት እናበለት ኣብዚ ሕዚ እዋን ብርክት ዝበሉ ፈልስታት ብፍላይ ድማ ኣብዚ ሕዚ እዋን ዝትከሉ ዘለዉ ካብቲ ዝተረኸበ ተመክሮታት ወይ ድማ ልምድታት እናተወሰደ ኢኮኖሚካል ትሪ ዝበሃሉ ማለት ወይ ድማ ናይ ረብሓ ዘለዎም ተኽልታት ወይ ድማ ፈልስታት እናተተኸሉ እናፈለሱ ኣብ ዝተፈላለዩ ከባብታት ብፍላይ ድማ ምስ ናይ ከተማን ከተማነትን ምስ ፅባቐ እውን ኣተሓሒዝካ ካብ ዝተፈላለዩ ናይ ፋብሪካ ውፅኢታት እውን ዝወፅእ ናይ ዝተፈላለዩ ዓይነታት ናይ ሙቐት ንዕኦም እውን እናሓዘ ብተዘዋዋሪ ድማ እቲ ናይ ረብሓ ዘለዎም ከም ባናና ክኾን ይኽእል፣ ከም ትቕድም ዝበልካዮ ናይ ኣቮካዶ፣ ለሚንን በኹሪ ለሚንን ካልኦት ካልኦት እውን ምጥቃስ ይከኣል እዩ። እዚኦም ብምርባሕ ክልተን ሰለስተን ረብሓ ከተማ ይምዕርግ ወይ ድማ ንፅባቐ የምፅእ። ሕብረተሰብ እውን ተጠቃሚ ካብቶም ፍረምረ ወይ ድማ ካብቶም ዝፍረዩ እውን ኣትክልቲ ይጥቀም። እቲ ናይ ምፅባቕን ከም ዘሎ ኮይኑ ድማ እቲ ናይ ከባቢ ኣየር ዘሎ ናይ ዋዒ ወይ ድማ ናይ ሙቐት እውን ኣብ ምስትኽኻል ሚዛን ኣብ ምሕላው እውን ይረብሕ ማለት እዩ። እዚ ብምዃኑ ኣብዚ ቀዳማይ ምዕራፍ ከምቲ ዝተገለፀ 25 ቢልዮን ክትከል ከሎ ኣብ 4 ዓመታት ብዝተኻየደ ከይዲ ካብ እዋን ናብ እዋን እናወሰኸ እናወሰኸ ብምምፃእና ማለት እዩ። ሕብረተሰብ እውን ክረምቲ ቅድሚ ምብፅሑ ፈልሲ ከፍልስ ኣለኒ ወይ ድማ ክዘርእ ኣለኒ ናብ ዝብል ደረጃ ዝተሰጋገረሉ ኩነታት እዩ ዘሎ ማለት እዩ። ጎቦታት እውን እንድሕር ርኢና ኣብ እዋን ሓጋይ ኣብ እዋን ሙቐት ኣብ ዘለዎ እዋን እዚ ሓመድን ማይን ዕቀባ እናተገበረ ንዕኡ ዝምልከት ድማ ኣበይን እንታይ ተኽሊ የድሊ ዝብል እውን ብበዓል ሞያታት እናተመርሐ ዝግበር ዘለዉ ፃዕርታት ብጣዕሚ ፅቡቕ ዝላ እዩ ምባል ይከኣል ማለት እዩ። በዚ ምኽንያት ድማ ኣብዚ ሕዚ እዋን ኢትዮጵያ ካብተን ኣብ ፅቡቕ ደረጃ ወይ ድማ ናይ ከባቢ ኣየር በቲ ዝቐረበ ናይ ፓሪስ 2015 ከምኡ ድማ ዝሓለፈ ዓመት እውን ኣብ ዱባይ ብዝተኻየደ ናይ 15 ዓመት ናይ ዝነበረ ኣብ ፓሪስ ዝተቐመጠ ሽቶ ኣብ ምንታይ በፂሑ ኣሎ ዝብል ገምጋም ዝግምግም ዝነበረ ናይ ዱባይ እውን ፅቡቕ ደረጃ ከም ዘላ፣ ኢትዮጵያ ድማ ሻው ተሳታፊትን ኣቕራቢት ሓሳብን ከም ትነበረት ኣካፋሊት እውን ናይ ባዕላ ልምዲ እውን ዘቕረበትሉ ኩነታት ኢና ንዕዘብ ማለት እዩ። እዚ ዝኾነሉ ምኽንያት ድማ ፃዕሪ ናይ ህዝቢ፣ ፃዕሪ ናይ መንግስቲ ብሓባር ኮይንካ ብዝተገበረ ምንቅስቃስ እዩ ማለት እዩ። እሱ ጥራይ ተይኮነ እቲ ናብ ንዓለም ተመክሮ ምቕራብ ጥራይ ተይኮነ ተኸባቢኻ ምሕዋይ ንባዕሉ ሓደ ቁም ነገር እዩ ማለት እዩ። ምኽንያቱ እዚ ቅድም ዝበልናዮ ኣብ ቅድሚ ተወሰኑ ዘመናት ወይ ድማ ዓመታት ዝነበረ 60 ልዕሊ ሚእታዊ ወሪዱ ወሪዱ ናብ 3 ክወርድ ከሎ፣ ብፍላይ ድማ እዞም ናይ ሃገር በቀል ዝበሃሉ ነዊሕ ዘመን ተወሓደ ካብ 60 ካብኡ ንላዕልን ዓመታት ክነብሩ ዝኽእሉ እዚኦም መብሪስካ ኣብ 0 ወይ ድማ ናብ 3 ወሪዱ ወሪዱ ናብ 0 እዩ ክወርድ ነይሩ ማለት እዩ። ኣብኡ ተዘይዕገት ነይሩ ናብዚ ሕዚ 17 ሚእታዊ ክበፅሕ ኣይምኽኣልን ነይሩ። በቲ ዝኽየድ ዘሎ ከይዲ እንድሕር እናማዕበልካ እናማዕበልካ ዝተረኸበ ልምዲ እናተዓፀፈ እናተዓፀፈ ወይ ድማ እናዓበየ እንድሕር ከይዱ በቲ ዘሎ ልምዲ መሰረት ጌርና 17 ጥራይ ተይኮነስ ናብቲ ቅድሚ 700 800 ዓመት ዝነበረ ናብ 60 ሚእታዊ ዘይንበፅሐሉ ምኽንያት የለን። ምኽንያቱ ኩሉ ዝተወለደ ኩሉ ከም ባህሊ ገይርዎ ኣሎ። ብዝተገበረ ናይ ብዙሕ ናይ ምንቅስቃሳት በብከባቢኡ ካብ ኩሎም ኩርናዓት በቃ ተኽሊ ህይወት እዩ ዝብል ኣተሓሳስባ፣ ማይ ህይወት እዩ እንዲ ዝበሃል፣ ማይ ክመፅእ እንድሕር ኮይኑ ወይ ድማ ዝናብ ክርከብ እንድሕር ኮይኑ ብሳይንስ ከም ዝነግረና ካብ ኣግራብ ብዝወፅእ ንፋስ ገይሩ ብድሕሪኡ ብደበና ገይሩ እዩ ዝናብ ዝበና እዩ ዝበሃል ማለት እዩ ብናይ ሳይንስ ትንታነ። እንድሕር ከምዚ ኮይኑ ድማ እቲ ዝርከብ ዝናብ ክርከብ እንድሕር ኮይኑ ናይ ግድን ከባቢና ነቲ ዝናብ ክኸውን ዝኽእል ዝትንፈስ ናይ ዝሑል ኣየር ናይ ግድን ክርከብ ኣለዎ ማለት እዩ። ደበና ክወፅእ እንድሕር ክርከብ እንድሕር ኮይኑ ነቲ ደበና ዘረክብ ኣብ መሬት ክነንፅፍ ኣለና። ካብኡ ተመሊሱ ድማ ናባና ይምለስ ማለት እዩ። ስለዚ ሚዛን ተፈጥሮ ዝሕሉ ሚዛን ማለት እዩ። ተፈጥሮ ሓሊና ኣለና ማለት እዩ። ከም እኒ ኣማዞን ከም ናይ ኮንጎ ዓበይቲ ከባብታት ናይ ኣግራብ ደን ሰፊሕ ናይ ደን ሽፋን ኣለዎ ዝበሃል ንሕና እውን ዘይንምልሰሉ ምኽንያት ኣይህሉን። ብፍላይ ድማ ኣብ ሰሜን ከባብታት ዘሎ ብዝተፈላለዩ ምኽንያታት ዝዓረቑ ከባብታት ደጊምካ ዳግመ ግረባታት ንምግባር ዝግበር ምንቅስቃሳት ተጠናኺሩ ክቕፅል ኣለዎ። ደቡባዊ ከባብታት እንድሕር ርኢና ብተነፃፃሪ ዝሐሸ ናይ ሽፋን ከም ዘሎ ምርዳእ ይከኣል እዩ። ብሰሜን ከባብታት ብፍላይ ኣብ ትግራይን ኣብ ከባቢ ናይ ወሎ ምስ ናይ ኣምሓራን ጎንደርን ኢሉ እውን ናብ ላሊበላ ከባብታት እንድሕር ርኢና ግን ብዝተፈላለየ ምኽንያታት ናይ ኣፈላላይ ዘለዎም ኢና ንርዳእ ማለት እዩ። ብምዕራብ ኦሮሚያ ብወለጋ ብናይ ቤኒሻንጉል ከምኡ ድማ እስካዕ ጋምቤላን ከባብታት ሒዝና ናብዚ ክንምለስ ከለና ኣፈላላይ እናርአና ኢና ንመፅእ ማለት እዩ። እናነከየ ይመፅእ። ካብዚ ንሰሜን ንትግራይ ንወሎ እንድሕር ኸይድና ነምሓራ ክልል እንተኸይድና እውን እቲ ዘሎ ሽፋን የርእየና ማለት እዩ። ስለዚ ናይ ኣተሓሕዛና ኣካይዳናን ከም ዘሎ ኮይኑ እቶም ዝግበሩ ናይ ምሕብሓብን ምትካልን በብእዋኑ ድማ ብትኹረት ከምቲ ተጀሚሩ ዘሎ ኣብ ዝለዓለ ሽቶ ምብፃሕ ኣገዳሲ እዩ ምባል ይከኣል። ግርም፣ ፅቡቓት ሓሳባት ዓበይቲ ቁም ነገራት ኢኻ ኣቕሪብካ እሞ ምናልባት ሕዚ ጥቕልል ኣቢልና ክንሪኦ ከለና እዚ ቀዳማይ ምዕራፍ ንብሎ 2011 ክሳብ 2014 ዝነበረ ወፍሪ ኣስታት 25 ቢልዮን ዕዊትና ኢና ንብሎ። ኣብዚ ዓወት እዚ ግን እንታይ እዮም እቶም ዓበይቲ ነገራት ተረኺቦም ዝብል ነገር ከም ሓደ መረዳእታ ጥቕሉል ነገር ይርኢ ነይረ እሞ ደኒ ኣማዞን ካብ ዘዋፍሮ ሓይሊ ሰብ እቲ ዝዓበየ ሓይሊ ሰብ ኣዋፊርና ኢልካ ምውሳድ ይከኣል እዩ። ኣብዚ 4 ዓመት መንግስቲ ኢትዮጵያ ነዚ ህዝቢ እዚ ሞቢላይዝ ገይሩ ኣእሚኑ እዚ ናተይ ናይ ፅባሕ ውሕስና ጋራንቲ እዩ ብዝብል ህዝቢ ዝተሳተፈሉ መንገዲ ካብዚ ኣብ ደኒ ኣማዞን ዝውዕል ሓይሊ ሰብ ብተዓፃፀፈ መልክዕ ዝወፈረሉ ኩነታት ከም ዝነበረ ዝተገለፀሉ ኩነታት ኣሎ። ካሊእ ልዕሊ 64 ሚልዮን መኻይን ዝፍንኦ ዓብላኺ ጋዝ ንምንካይ እውን ናይ ባዕሉ ግደ ኣለዎ። ብቁፅሪ ትቕመጥ ከሎ ከባቢ 64 ሚልዮን መኻይን ዝፍንኦ ናብ ኣየር ዝፍንኦ ዝተበከለ ጋዝ እዚ ኣብ ምስሓብ ሳካ ምግባር እውን እዚ ዝተተኸለ ተኽሊ ዓብዪ ግደ ኣለዎ ዝብል መረዳእታ ከንብብ ፀኒሐ። ካሊእ ኣብ ውሽጢ 8 ዓመታት 22 ሚልዮን ሄክታር መሬት ዳግመ ግረባ ክግበር ናብ ንቡር ናይ ቀደም ምስሉ ክምለስ ዘግበረ በግረባት ክሽፈን ዘግበረ ዓብዪ ስራሕቲ ዝተሰርሐሉ ምዃኑ፣ ኬንያ ን10 ዓመታት ዝኣክል ዘካየደት ወፍሪ ኢትዮጵያ ግን ኣብ ውሽጢ 4 ዓመታት ዝወገነቶ ምዃና እውን ብንፅፅር ዝቐረበሉ ነይሩ። እቲ ናይ መጀመርያ 4 ዓመት እየ ዝገልፅ ዘለኹ። ድሒሩ ዝመፀ ካልኣይ ምዕራፍ 4 ዓመት እውን ናይ ባዕሉ ዝኾነ ዝላ ሒዙ መፂኡ እዩ። ዓበይቲ ለውጥታት ሒዙ መፂኡ ኣሎ። ሕዚ ኣብ 2017 ቀፂልና ምስ እንሰርሖ መወዳእቱ ካልኣይ ምዕራፍ 2018 ስለ ዝኾነ ኣብ 2017 እውን ልዕሊ 7 ቢልዮን ፈልስታት ክትከል እዮም። መሊሱ ኣብ 2018 እውን ከምኡ ዝተሃቀነ ኣሎ። ብድምር 25 ቢልዮን ኣብ ካልኣይ ምዕራፍ እውን ክትከል እዮም ተባሂሎም ተሃቂኖም። ብድምር 50 ቢልዮን ከባቢ ትተክል ተላ ኢትዮጵያ እተርእዮ ለውጢ እቲ ሕዚ 17 ሚእታዊ ንብሎ ዘለና ናይ ኣግራብ ሽፋን ዋይኖት ላብ 30 ዘይዓብየሉ መንገዲ ይህልን። ስለዚ ተዓንቶ ክትብሎ ዝፀናሕኻ ሞኬ እቲ ቀደም ዝነበረ ምስልና ንምምላስ ኣብ መንገዲ ዘለናሉ ኩነታት ከም ዘሎ ዜሩ ዜሩ ዜጋ ግን ልዕሊ ኩሉ ተኽሊ ህይወት እዩ ዝብል ነገር ኣሚንሉስ ካብ ምእማን ሓሊፉ እውን ክረምቲ ብዝመፀ ቁፅሪ ክተክል ዝህንጠወሉን ዝተኸለ እውን ኣበይ በፂሓ ኢሉ ንምክልኻልን ንምዕባይን ፃዕርታት ዝገብረሉ ኩነታት ከም ዘሎ ከም ሃገር እውን ዓብዪ ለውጢ ዘርእናሉ። በቲ ካሊእ ገፅ ድማ ዓብዪ ፀገምና ሓደ ናይ ውሕስና ምግቢ ዘይምርግጋፅ እዩ ነይሩ። ኢትዮጵያ ሕዚ ተሪኦም ዘላ ኣብ ስርናይ እውን ሕዚ ንኣብነት ተኸይዶ ዘላ ስራሕቲ ድሓር ኣብቲ ናይ ሕርሻ ዋላ እኳ ብሰፊሕ ንሪኦ ተኾና ኣብ ውሕስና ምግቢ ምርግጋፅ ናይ ባዕሉ ግደ ኣለዎ። ብሓምላዋይ ኣሰር ኣቢሎም ዝስርሑ ዘለዉ ስራሕቲ እውን ኣብዚ ውሕስና ምግቢ ኣብ ምርግጋፅ እውን ናይ ባዕሉ ዝኾነ ግደ ኣለዎ። ካብ ሴፍቲ ኔት እንወፀሉ ዕድል ዝፈጥሩን መደላድልን መሳልል ኮይኖም ዘገልግሉ ምዃኖም ዝተቐመጠሉ ኩነታት ኣሎ። ብኣውርኡ እቲ ሚዛን ምሕላው ዝበልካዮ መሰረታዊ ጉዳይ እዩ። ከባቢና ከም እንፈልጦ በቢ5 ዓመት እናተባረየ ኸዚ ኸዝማ በቢ2 ዓመት እውን 1 ዓመት እውን ዝኾነሉ ኩነታት ኣሎ። ሓደ ግዜ ኤልኒኖ፣ ሓደ ግዜ ደርቂ፣ ሓደ ግዜ እናበለ ዝጎድአና ምስቲ ምዃኑ እዚ ከምዚ ዓይነት ሓምለዋይ ኣሰር ብወፍሪ ምስራሕ ማለት ፅባሕ ንንምናይ ሃገር ፅባሕ ንንቐብሎም ጀነሬሽን እውን ውሕስ ዝኾነት ሃገር ብኩለ መዳይዋ ዝማዕበለት ሃገረ ምፍጣር እውን ናይ ባዕሉ ግደ ኣለዎ ኢልካ ምውሳድ ይከኣል እዩ። እሞ በዚ ተዛዘምና እንታይ ይመስለካ? እዎ፣ ምናልባት ዘይተገለፀ ተልዩ ትብሎ ተልዩ ክህበካ ዕድል። ያው ዜሮ ዜሮ እንታይ ድዩ እቲ ናይ ኣፍሪካ እውን ኣብ መበል ኣጀንዳ 2063 እዎ፣ መበል 100 ዓመት ኣፍሪካ ሕብረት ኣፍሪካ ውድብ ሓድነት ኣፍሪካ እውን ዝተመስረተሉ ካብኡ ድማ 2002 ሕብረት ኣፍሪካ እውን ተመስረተሉ ብሓፈሻ ካብ 300 ዓመታት ዝነበረ ናይ ባዕዳዊ ዘመን ነፃ ዝወፀትሉ ኣፍሪካ ናይ 100 ዓመት ተኸብረሉ ዝተበጣጠነ ብርክት ዝበሉ ብፍላይ ድማ ሸውዓተ ዓምድታት ዘውፀቶም ኣለዉ። ኣብቶም ሸውዓተ ዓምድታት ብርክት ዝበሉ ሕድሕድ ዝትግበረሉ መንገድታት ኣለዉ እዮም። ካብዚኣቶም ድማ ኣፍሪካ ብትሕዝ ዘሎ ዝተፈላለዩ ዓይነታት ብፍላይ ድማ ካብ ሳህል ወይ ድማ ካብ ሰሃራ ደዘርት ካብ ናይ ሰሃራ ጀሚሩ እስካዕ ጅቡቲ ዝተዘርግሐ ዘሎ ዝበሃል ሓደ ናይ ምንቅስቃስ ዝተጀመረ ነይሩ ቅድሚ ተወሰነ ዓመታት ማለት እዩ። ዳግመ ግረባ ዝብል ማለት እዩ። እዚኦም መሊስካ ንምስራሕ ዝግበር ተጠዓዒሙ ድማ ናብ 2063 ኣብቲ ክኸውን ዝግብኦ ኣፍሪካ ዝህልዋ ብናይ ሓምለዋይ ግደ ግዲኣ ክትዋፃእ ከም ዘለዋ ዝተቐመጠ መሰረት ኢትዮጵያ እውን ምስዚ ዝጠዓዓም ፖሊሲ ወይ ድማ ስትራቴጂ ሓንፂፃ ትገብሮም ዘላ ምንቅስቃስ ምዃኑ እዩ እግረ መንገድና ንተኸታተልትና ምግላፅ ዝከኣል ማለት እዩ። ምክንያቱ ከም ኣፍሪካ ዋላ ናብቲ ካሊእ መንገዲ ተዘይከድና ኢትዮጵያ ንኣፍሪካ ብርክት ዝበሉ መርኣያ ዝኾኑ ስራሕቲ እያ ትሰርሕ፣ ሰሪሓን እናሰርሐት ዘላን ማለት እዩ። ሕዚ ድማ በቲ ሒዝናዮ ዘለና ኣጀንዳ እንድሕር ርኢናዮ ምስቲ ናይ 2063 ዝጠዓዓም ኣፍሪካ ሓምለወይቲ ዝኾነት ሓደ ድምፂ ዘለዋ ወዘተ ወዘተ ዝብሉ እዮም ናብ ኣጀንድኡ ስለ ዘይኮነ ሎማዓንቲ ኣጀንዳና ስለ ዘይኮነ ማለት እዩ። ስለዚ ሓንቲ ኣፍሪካ ዝማዕበለት ብኢኮኖሚ ክብል ከሎ ኢኮኖሚ ሓደ ካብቶም ንክትምዕብል መሰረት ዘቕምጡ ሓምለዋይ ክህሉ ኣለዎ ማለት እዩ። ምክንያቱ ሓምለዋይ ኣሎ ማለት ኣብ ሕድሕድ መስኖ ኣሎ ማለት እዩ። ኣብ ሕድሕድ ሕርሻ ኣሎ ማለት እዩ እናበልና ክንከድ ንኽእል ኢና። ስለዚ ካብቶም ሸውዓተ ዓንድታት ኢላ ዘቐመጠቶም ኣፍሪካ እቲ ሓደ ናይ ከባቢ ምሕዋይን ብሕርሻ ናብ ዝለዓለ ዝላ ምሽጋር፣ ከምኡ ድማ ሓደ ዓይነት ካብቲ ብፍላይ ዝገለፅናዮ ከምኒ ናይ ሳህልን ናይ ሰሃራ በረኻን ዝመሰሉ ኣፍሪካ ካብዞም ኣብ ዓለም ዘለዉ በረኻታት ዝግለፀሉ ቀዳመይቲ ምባል ይከኣል እዩ ናይ ሰሃራ። እዚ ተሓባቢርካ ናብ ዝሐሸ እስካዕ ጅቡቲ ዝተዘርግሐ ፕሮጀክት ዝነበረ። ስለዚ ሃገራት ኣብ ሕድሕድ ናይቲ ጅቡቲ ኣጋጣሚ ንሕና እውን ኣብቲ ናይ መስመር ኢና ዘለና። ኣብ መስመር ናይ ጅቡቲ መስመር እስካዕ ናብ መረኮ ዘለዉ ዝርጋሕ መስመር ከም ኣለና። ብየማን ፀጋም እንድሕር ከይድና ድማ ዝተፈላለየ ክህሉ ይኽእል እዩ። ኮይኑ ግን ኣብቲ ናይ መስመር ናይ ሓምለዋይ ክትከውን ትሕር ኮይና ኣፍሪካ ኣብዚ ከባብታት ኣትኩራ ክሰርሕ ኣለዋ ዝተባሃለትሉ ትርከብ እውን መስመር እውን ስለ ዝኾነት ኢትዮጵያ ኣብዚ ድማ መሪሕ ኮይና ምስራሓ ነቲ ናይ ዝተባሃለ 2063 ኣጀንዳ ዝዕውት እውን ምስኡ ተሳንዩ እውን ዝኸይድ ስለ ዝኾነ እግረ መንገድና ንተኸታተልና ተገለፅና ፅቡቕ እዩ ብዝብል እየ። ግርም። ኦኬ፣ እሞ ያው ኢትዮጵያ ከምቲ ዝብልካዮ እዚ ሓምለዋይ ኣሰር ትርእዮ ዘላ ስራሕቲ ብብርኪ ዓለም እውን ኣፍልጦ እናተዋህባ፣ ብብርኪ ኣፍሪካ እውን ኣፍልጦ እናተዋህባ፣ ካልኦት ሃገራት እውን እናሰዓዖ ዝኸድ ዘለዋ፣ ልክዕ ከምቲ ኩል ግዜ እንብሎ ኢትዮጵያ ብማንም ዘይተገዘአት መርኣያ ኣፍሪካ ዝኾነት፣ ናይ ኣፍሪካ ሃገራት እውን መርኣያ እንኮ ሃገር ምስቲ ምዃና ኣብዚ እውን ናይ መሪሕነት ተረኣ እናተፃወተት እያ ዝብል ነገር መእሰር ጌርና ንውሰዶ። ናብ ሳልሳይ ኣጀንዳና ክንኸድ ከለና ምስ ዘለና ሰዓት ምናልባት ሕፅር ኣቢልና ኢና ክንገልፆ። ዜሩ ዜሩ ምድላው ስራሕቲ ሕርሻ ክራማት 2017 ከምኡ ንዘበነ ምህርቲ 2018 መሰረት ጌርና እንታይ እዮም ዝመስሉ ዘለና ሎም ከይድታት ከ እንታይ ተስፋታት ኣለዎ ዝብል ነገር ሕፅር ኣቢልና ኢና ክንርኢ። ከም ትፈልጦ ምናልባት ሕርሻ ዓንዲ ሕቖ እዛ ሃገር እዩ። ነዊሕ እዋናት እዚ ናይ ቁጠባና ዓንዲ ማእገር ኮይኑ ዝዘልቕ ዘሎ ሕዚ እውን ዘሎ ስራሕቲ ሕርሻ እዩ። ምክንያቱ ብርክት ዝበለ ህዝብና ኣብ ስራሕቲ ሕርሻ ዝተፀመደ እዩ። ልዕሊ 80 ኢልካ ክውሰድ ዝኽእል ኣብ ገጠር ዝነብር ማሕበረሰብ ዘለና ምስቲ ምዃኑ ኣብዝሓ ማሕበረሰብና ድማ ኣብ ስራሕቲ ሕርሻ ዝነጥፍ እዩ። ሶ ሕርሻና ግን ንነዊሕ ዘበናት ርኢናዮ እንተኮይንና ዘበናውነት ዘይተላበሰ ብባህላዊ መንገዲ ዳደ እናበለ ዝፀንሐ ተለይ እናበለ ናብ ዝሐሸ ብርኪ ዘይኸደ ሕዚ እውን ገና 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 ብዙሕ ነገራት ዝቐርዮ እዩ። ግን ድማ ብኡ ልክዕ ድማ ካብ ዓመት ናብ ዓመት ብዝተኻእለ መጠን እንታይ እዩ ዝበሃል ዒፍስያ ዓቕማ ሪኣ ብበርዒ ትሕጎም እንድዩ። ካብ ዓመት ናብ ዓመት ዝሐሸ ተስፋ ወሃቢ ዝኾኑ ነገራት ግን እናተረእዩ ዝመፅሉ ምዃኖም ግን ድማ ገና ብዙሕ ነገራት ዝተርፎ ናይ ሕርሻ ከይዲ ከም ዘለና ብኡ ልክዕ ድማ ዝተበጣጠሰ መሬት ምስቲ ምዃኑ መብዛሕትኡ ምስቲ ዘለና ናይ ህዝቢ በዝሒ ርኢናዮ እንተኮይንና ብፍላይ ኣብ ገጠራት ዘሎ ናይ ሕርሻ ቦታታትና ተሪእናዮም ሓትና ወለድና ኣያታትና ዝሓርስዋ መሬት ክንዲ ገንበር ብዕራይ ትኸውን እያ። ኣብዛ ክንዲ ገንበር ብዕራይ ትኸውን ግራት ክንዲ ትደልዮ ፍርያት ምእታው ዝከኣለሉ ዕድል የለን። ብኡ ልክዕ ድማ ብብዕራይ ዝግበር ናይ ማሕረስ ከይዲ እዚ ናይ ቀደም እንእኒ ምናልባት ኣብ ገለገለ ክፍለ ዓለማት ንኢትዮጵያ ሓዊሱ ተዘይኮይኑ ሕዚ ሕዚ ከምዚ ዓይነት ድሑር ዝኾነ ናይ ሕርሻ ከይዲ እናተረፈን እናቐረየን ዝኸደሉ ዘሎ ኩነታት ኣሎ። ኢትዮጵያ ድማ ነዚ ናይ ሕርሻ ዓንዲ ሕቖ ካብ ኮነ ንምዝማን ብትኽእሎ መንገዲ ሚኒስተር ሕርሻ ድማ ኣብዚ ብዕቱብ እናሰርሐ እናለወጦ ብዝተኻእለ መጠን ድማ ዘበናውነት ክላበስ ብፍላይ ዘመናውነት ክንብል ከለና ኣብ ኣጠቓቕማና ምሩፅ ዘርኢ ብምጥቃም ክኸውን ይኽእል እዩ። ከም ዩርያ፣ ዳፕ ዝኣምሰሉ ዘበነወት ዝኾኑ ኮምፖስት ገለታት እናተጠቐምካ ድማ ፍርያትካ ንምስሳን ወይ ንምዝያድ ዝግበር ዓበይቲ ፃዕርታት ይግበሩ እዮም። ዝሰልጠነ ሓይሊ ሰብ ናይ ሕርሻ ክኢላ እውን ምስ ገባር ውዒሉ ምስ ገባር ሓዲሩ እናተዛተየ ለውጡ ከምፅእ ዝኽእል፣ ብፍላይ ከም ትፈልጦ ሞኬ እነፍርዮም ምህርትታት ካብ ኢድና ኣፍ እዮም ቅድሚ ሕዚ። ካብኡ ወፂኡ ግን ናብ ዕዳጋ ናብ ሰደድ እውን ዝኸውን፣ ብፍላይ ድማ ንወፃኢ ሰደድ ዝኾኑ ፍርያታት መብዛሕትኡ ግዜ ወይ ስገም፣ ስርናይ፣ ሃተበለ ጣፍ፣ ባሎንጋ፣ ካብዚኦም ወፃኢ ድማ ግን ንሰደድ እውን ዝኾኑ ከም ንሰሊጥ እንብሎም ካልኦት ዓይነት ዝራእቲ እውን ዘፍርየሉ መንገዲ፣ ዘዘምነሉ መንገዲ እናተሰርሐ ዝመፀሉ ኩነታት ኣሎ። ብኣውሩ ግን ምናልባት መንግስቲ ሎሚ ርኢኻዮ ትኾንካ ብፍላይ ካብ ክራማት ወፂና ዓመት ሰለስተ ኣርባዕተ ግዜ እነፍርየሉ መንገዲ ክፍጠር ኣለዎ። ምስቲ ሕዚ ዝፍጠር ዘሎ በዝሒ ህዝቢ፣ ምስቲ ዓለም ዘለናሉ ንሕንሕ፣ ምስ ዘጋጥመና ዘሎ ተፈጥራዊ ፀቕጥታት ተሓዋዊሱ ፍርያትና ምዝያድን ምዝያድን ሓደ መፍትሒ እዩ። ብምግቢ ውሕስና ባዕልና ተዘይረጋጊፅና፣ ተጠወርቲ ተኾይና፣ ምስ ዘለና ናይ ቁፅሪ ህዝቢ ኣብ ከቢድ ፀገም ክንወድቕ ስለ ንኽእል፣ እዚ ንምፍታሕ ኢሉ መንግስቲ ብዝተኻእለ መጠን ኣብ ዓመት ክልተ ሰለስተ ግዜ ምህርቲ እነፍርየሉ፣ ብፍላይ ኣብ ስርናይ ዝረአ ዘሎ ዓብዪ ዝላ ሕዚ ተሪኢኻዮ ትኾንካ፣ ኣብ ሓጋይ ይኹን ኣብ ክረምቲ ይኹን ኣብ ካሊእ እውን ይኹን ገባራት ናብዞም ናይ ምህርቲ ስርናይ ዝኣትውሉ፣ ሰፋሕቲ ግራውቲ ድማ ብናይ ሜካናይዜሽን ሕርሻ ናብ ስራሕቲ ዝእተወሉ ኣንፈታት እናወገነ ይርከብ። ክራማት ለምዘበን ክራማት እውን ብኡ ልክዕ ገባር ካብቲ ዓሚ ዝነበሮ ምህርቲ ብዝሐሸ መንገዲ ከሰስኑ ዝኽእሉ ቅድመ ምድላዋት እናገበረ ዝኸደሉ ኩነታት ኣሎ እሞ፣ ኣብዚ ዓበይቲ ለውጥታት ኣለዉ፣ ግን ድማ ገና ይተርፈና እዩ ዝብል ነገር እውን ኣስሚርና ንሪኦሉ ጉዳይ ኮይኑ፣ ዜር ዜር ግን ሕርሻና ንምዝማን ዝግበር ዘሎ ፃዕሪ ዓበይቲ ለውጥታት እዮም ዘለዉ። ኣብ ትግራይ እኳ ሕዚ ለምዘበን እንተሪኢኻ ብርክት ዝበላ ናይ ሕርሻ ትራክተራት፣ እኹል እዩ ማለት ኣይኮነን፣ ከም መርኣያ ማለት እዩ። እቲ ካብ ማሕረስ፣ ካብ ኣውዑር ምሕራስ ዘሊልና ብዝተቐናጀወን ብዝተወደበን መልክዑ ብትራክተራት መሬትና እንሓርሰሉ ዝሐሸ ፍርያት ንምርካብ እንገብሮ ምድላዋት ንምክያድ ንምስላጥ ተባሂሉ ዝተጀመሩ ስራሕቲ ኣለዉ። ብሓገዝ ፌደራል ኣቢሉ ዝስርሑ ዓበይቲ ስራሕቲ ኣለዉ። እዚኦም ክጠናኸሩ ክኽእል ኣለዎም። ገባር ሕዚ እውን ብፍላይ ምስቲ ክረምቲ ምትእትታው ቀዲሙ ዘድልይዎ ነገራት ብኣጋ፣ ናይ ገባር ስራሕ ጥራሕ ኣይኮነን፣ ናይ መንግስቲ ስራሕቲ እውን ኣብዚ የድልዮም። ንኣብነት ከም ማዳበርያ ዝበሉ፣ ምሩፅ ዘርኢ ዝበሉ ብግዜ ብእዋኑ ኣቕሪብካ፣ መሬት ተለሳሊሱ ብእዋኑ ዘድሊ ነገራት ዝስርሐሉ ዕድላት ንምፍጣር ዝግበር ዘሎ ዓበይቲ ምድላዋት ኣለዉ። ዘበነ ምህርቲ 2017 18 ዓሚ ካብ ዝነበሮ ምህርቲ ብዝበለፀ ክዛይድ ዝግበር ዘሎ ፃዕርታት ኣለዉ። ለምዘበን ከም ፀብፃብ ሚኒስተር ሕርሻ ልዕሊ 20.5 ሄክታር ዝኾነ መሬት ብሚልዮን መሬት ብዝራእቲ ዝተሸፈነሉ ዕድል ከም ዘሎ፣ ካብዚ ኣብ ናይ ሓጋይ እዩ ዘውግዕ ዘለኹ። ኣብ ክራማት እውን ካብዚ ብዝዛየደ መልክዑ ክስርሑ እዮም ተባሂሎም ተስፋ ክቕመጠሎም ይኽእል እዩ። ሞኬ ኣብኡ ሓሳባት ተልዮም ክቕበለካ። እዎ፣ ቅድም ክብል ብፍላይ ዘለናዮ ሃገርና ኣፍሪካ እውን ብሓፈሻ ማለት እዩ፣ ዳርጋ መብዛሕትኡ ህዝቢ ኣብ ሕርሻ መሰረት ዝገበረ መነባብሮ እዩ ዝመርሕ ዝነብር ማለት እዩ። ቅድም ክብል ሕርሻ ዝመርሖ ፖሊሲ ዝበሃል ነይሩ። ሕዚ ድማ ምስ ዘለዎ ናይ ቅድም እናበልናዮ ከም ዝፀናሕና ናይ ቴክኖሎጂ እውን እናማዕበለ እናዛየደ ዝኸደሉ ከም ምዃኑ መጠን፣ እሱ ጥራይ ዘይኮነ፣ እዞም ናይ ማክሮ ኢኮኖሚ ናይ ምምሕያሽ ብዝብል ካብቶም ሓሙሽተ ዓንዲ ተባሂሎም ተቐሚጦም ዘለዉ እዮም ማለት እዩ። ካብቶም ሕርሻ ብሓደ ቀዳምነት ዝተሰሪዑ ካብ መንጎ ዘለዉ እዮም። ካብቶም ሓሙሽተ ብመንግስቲ ትኹረት ተዋሂቡ ማለት እዩ። እንድሕር እዚ ኮይኑ፣ ብምንታይ እዩ ትኹረት ተዋሂብዎ እንድሕር ኢልና፣ ምስቶም ካልኦት እናተመጋገበ፣ ንኣብነት ንኢንዱስትሪ፣ ኢንዱስትሪ ካብቶም ሓደ ሓሙሽተ ሓደ እዩ። እሱ ተመጋጋቢ ይኾን ማለት እዩ ንበል እሞ፣ ናይ መዓር እንድሕር ሃልዩ፣ ናይ መዓር ፋብሪካ እንድሕር ሃልዩ፣ ናይ ግድን ናይ ንህቢ ዘርብሕ ክህሉ ኣለዎ። ናይ ጡጥ እንድሕር ሃልዩ፣ ጡጥ ፋብሪካ እንድሕር ሃልዩ፣ እቲ ናይ ጡጥ ሕርሻ ክህሉ ኣለዎ። ናይ ዘይቲ ፋብሪካ እንድሕር ሃልዩ፣ ናይ ዘይቲ፣ ሰሊጥ ብስፍሓት ክፈሪ ኣለዎ፣ ወዘተ ወዘተ ምባል ይከኣል ማለት እዩ። እዚኦም ክመጋገቡ ኣለዎም ብዝብል እዩ እቶም ዝበልናዮም ማለት እዩ። እዚ ድማ ምስቲ ናይ ሰፊሕ ህዝቢ ናይ ዝርግሐ ናይ ሃገርና ብኣፍሪካ ደረጃ እውን እንድሕር ርኢናዮ ድማ፣ እንተወሓደ 80 ሚእታዊ መነባብርኡ ኣብ ሕርሻ ዝገበረ እዩ። እዚ ድማ እንተይሓዝካ ናይ ከተማ ጥራይ ሕብረተሰብ ኣዘሚንካ ምኽያድ ስለ ዘይከኣል፣ እቲ ብሕርሻ ዝነብር ብፍላይ ድማ ኣብ ከባቢ ገጠር ዝነብር ማሕበረሰብ ምስቲ ዘመኑ ዝጠልቦ ዝተፈላለዩ ዓይነት ናይ ረብሓታት፣ ንኣብነት ብትራክተር ድሕር ኮይኑ እዞም ሰፋሕቲ መሬታት ኣብ ቆላ ኣብ ደጉዓ ድማ ብኢድ ዝስርሓ ትራክተራት ምምፃእ ይከኣል ማለት እዩ። ብኢድ ማሽን ኣብ ዝተፈላለዩ ዓለማት ንርኢ ኢና፣ ብዝተፈላለዩ መንገድታት ማለት እዩ። እተን ብትራክተር ዝሓርሳ ብኢድ ወዲ ሰብ ተመሓይሸን ኣብ ኣፃድፍን ኣብ ጎቦታትን ምርኣይ ንርእየሉ ኩነታት ዝተበፅሐ እዩ ዘሎ ማለት እዩ። እዚኦም ክወሃሃዱ ኣለዎም። እዚኦም መዋሂድካ ድማ እቲ ዝተሓሰበ ቅድም ምስ እንብሎ ዝነበርና ናይ ሕርሻ ኢሉ ሕርሻ ምስ ናይ እቲ ቅድም እናበልናዮ ዝፀናሕና ናይ ሓምለዋይ ኣሰር ተተሓሒዙ እዩ ዝመፅእ ማለት እዩ። ትክክል እዩ። ምክንያቱ ዳግመ ግረባ ናይ ግድን ወሳኒ እዩ። ዳግመ ግረባ ከባቢ እናሓወይካዮ ክትኸይድ ኣለካ። እናሓወይካዮ ክትኸድ ከለካ እቶም ካብ ኣፃድፍ ተሓሪሶም ምህርቲ ክህቡ ዝኽእሉ ከባብታት ተተገዲቦም እዮም። ኣብ ትሕቲኦም ድማ ኣፅኒዑ ዝሕዝ ነቲ ክፈርስ ዝኽእል ሓመድ ናብ ታሕቲ ተጓሕጒሑ ክወርድ ዝኽእል ብቲ ኣግራብ ፀኒዑ እንድሕር ተታሒዙ ኣብ እግሪ እግሩ ድማ ዝተፈላለየ ዝራእቲ ክትዘርኦ ትኽእል ኢኻ ማለት እዩ። ኣብቲ ትሕት ኢሉ ዝበለ ኣብዞም ሩባታትን ዘለዉ እንድሕር ወዲድና ድማ ብመስኖ እውን ትኸደሉ ማለት እዩ። ስለዚ ተተሓሓዘ እዩ ማለት እዩ። ናይ መኣድን ክንብል ንኽእል፣ ናይ IT ካብቶም ሓሙሽተ እግሪ መንገዲ ምግላፅ ስለ ዝደለኹ እዩ ማለት እዩ። ናይ IT እውን ምስ ቴክኖሎጂ ተተሓዘ፣ ምስ ናይ መኣድን እውን ምስ ቱሪዝም እውን ተተሓዘ። እዚኦም ሓሙሽቲኦም ተተሓሒዞም እዮም ክኸዱ። ቱሪዝም እንድሕር ኮይኑ እቲ ከባቢ ዘሎ ማሕበራት መሰረተ ልምዓት ምስትኽኻል ወሳኒ ይኸውን ማለት እዩ። ተተሓሒዞም ይኸዱ ማለት እዩ። ምክንያቱ ሓደ ንኣብነት ወይ ገዳም ወይ ድማ መስጊድ ኣብ ዝኾነ ጎቦ እንድሕር ሃልዩ እቲ ከባቢኡ ከይዱ ሰብ ዝዓርፈሉ ኣግራብ ክህልዎ ኣለዎ፣ ክሕደስ ኣለዎ። ትክክል እዩ። ሰውነቱ ተሓዲሱ ክመፅእ ኣለዎ ማለት እዩ። ኣብኡ እቲ ከባቢ ድማ እንደገና ዝተፈላለዩ ዓይነታት ፍርያት ሕርሻ ረኺቡ ሒዙ ክመፅእ ኣለዎ። ንኣብነት ንበል እሞ ከም ኣብነት መዓር ናይ ሕርሻ ውፅኢት ስለ ዝኾነ መዓር ፈርዩ ካብቲ ከባቢ ምህርቲ ቱሪስት ወይ ድማ እቲ ሃዋፂ እግረ መንገዱ ሒዙ ይመፅእ ማለት። ስለዚ እዞም ሓሙሽተ ዝበልናዮም ብተዘዋዋሪ ይጣመሩ ኣለዉ ማለት እዩ። ቴክኖሎጂ እውን እዩ። ቴክኖሎጂ ሓበሬታ ይረክብ ኣሎ። ኣበይ ከባቢ እንታይ ዓይነት ናይ ሕርሻ ውፅኢት ኣሎ፣ ናይ እንታይ መስኖ ኣሎ፣ ኣበይ ከባቢ ኸ ናይ ድርቂ ተጠቕዐ ኣሎ፣ ብተዘዋዋሪ ይነግረና ኣሎ። ናይ ቴክኖሎጂ ውፅኢት ማለት እዩ። እቲ ቱሪዝም እውን ከምኡ፣ መዓድን እውን ብተዘዋዋሪ እቶም ንኩዕቶም ከባብታት መኣድን ነውፀሎም ከባብታት እቲ ከባቢ ብዘይሓሲ ክኸውን ኣለዎ፣ እቲ ሕርሻ ብዘይጎድእ ክኸውን ኣለዎ ብዝብል፣ ስለዚ እዚኦም ሓሙሽቲኦም ተመጋጋቢ ዝኾኑሉ ይኾን ኣሎ። እቲ ብፍላይ ድማ ሕርሻ እንድሕር ስለ ዝኾነት ናይ ሎማዓንቲ ኣጀንዳና ናብ ሕርሻ ክንመፅእ ተለና ድማ ዓንዲ ሕቆ ናይ ህዝብና ከም ምዃኑ መጠን እዞም ከም ምሩፅ ዘርኢ ተጠቒምካ ተዓፅፎ ምዕፃፍ ዝበሃል፣ ከም ክዳን ምዕፃፍ ተይኮነስ ፍርያትካ ምድንፋዕ ምስሳን ብዝብል እዩ ማለት እዩ። መዳበርያ ክትጥቀም ከለኻ ድማ ብፍላይ ድማ እዚ ተፈጥሮ ምስ ናይ ኮምፖስት ዝበሃሉ ኣብ እንጥቀመሉ ሓደ ዋጋ እውን ኣይሓተናን፣ ኣብ ከባቢና እውን ንረኽቦ ውፅኢት እውን ስለ ዝኾነ፣ ብፍላይ ድማ ቅድም ኢሉ ምድላዋት ዝግበር እንድሕር ኮይኑ ኩዒትካ ደሓር ዝተፈላለዩ ዓይነት እናኣከብካ ሳዕረ ማዕሪ ወዘተ ጌርካ ስለ ዝኾነ እቲ ሕብረተሰብና በዓል እውን ስለ ዝፈልጦ ማለት እዩ። ኦርጋኒክ እውን ስለ ዝኸውን። ተፈጥሮ እውን ስለ ዝኾነ እዚ ተጠቃሚ ይኸውን ማለት እዩ። ብፍላይ እዞም በዚ ዝተጠቐመ ድማ ንቐፃሊ ዓመት ሕርሻ ብዝበለፀ እዩ ዝኸውን። ብጥበበኛ እንድዩ ሓረስታይና፣ ብፍላይ ተኸታተልትና ናብ ድሕሪ ባይትኦም ክምለሱ ከለዉ ንኣብነት ናይ ለብዘበን ምሸ ባሕሪ ወይ ድማ ዓተ ባሕሪ ወይ ካሊእ ዓይነት ተዘሪኡ ነይሩ፣ ቀፃሊ ዓመት ብካሊእ እዩ ዝዘርኣ። ንምንታይ እዩ? እቲ መሬት ብዝተፈላለየ መኣድን እናላመድካ እናላመድካ ትምህርቲ ዝሐሸን ንክስስን ምግባር እዩ። ሓደ ሜካኒዝም ወይ ድማ መንገዲ ናይ ምህርትኻ ናይ ምዕፃፍ እዩ። እዚኦም ወዲ እዚኦም እናማዕበልካ እናማዕበልካ ድማ ምህርቲ ምዕፃፍ ወሳኒ ይኸውን ማለት እዩ። ብፍላይ ድማ ሕዚ ዘለናዮ ነዋግዐሉ ዘለና ጉንበት ክልተ ጥቕሚ ኣለዎ ኢለ ይሓስብ ኣነ። ሊቃውንቲ ኢትዮጵያውያን ብፍላይ ድማ ቀመር ክሰርሑ ተለዉ ሓሳበ ዘመን ወይ ድማ ባሕሪ ሓሳብ ክቕምሩ ከለዉ ኣርባዕተ ዝማናት ኣለዉ ኢሎም ይቕምርዎም። እቶም ኣርባዕተ ዝማናት ድማ ብ91 መዓልትታት ይኽፈሉ። ብወርሒ እንድሕር ወሲድናዮም ሰሰለስተ ወርሒ ይከፋፈሉ ማለት እዩ። ስለዚ እዞም ዝተቐመሩ ሕዚ ኣጋጣሚ ኮይኑ ናብ ሽግግር ንሸጋገረሉ ኢና ዘለና ሕዚ ማለት እዩ። ኣብ ፀሓይ ወይ ድማ ሓጋይ ጸኒሕና። እግረ መንገድ ንምጥቃስ እውን መጀመርያ ካብቲ ተኣሽሙ ክመጽእ እሞ ካብ ላዕሊ ክመጽእ እሞ ናብቲ ሕዚ ዘለናዮ ክወርድ እንድሕር ኮይነ ቀውዒ ንጅምር፣ ሓጋይ ንብል፣ ጽድያ ንብል፣ ክረምቲ ንብል፣ ናብቲ ዘለናዮ ናብቲ ናይ ኣጀንዳና ክመጽእ ከለኹ ማለት እዩ። ቀውዒ ምህርቲ ናይቲ ንእምርረሉ እዩ። ንእምርረሉ እዩ። ሓጋይ መስኖ፣ ኣብ መስኖ ስራሕቲ ንዋፈረሉ እዩ። ሕዚ በልጊ ወይ ድማ ጽድያ፣ ጸደይ እውን ይብሉ እዩ፣ ዝተፈላለየ ብፍላይ ብናይ ግእዝ ማለት እዩ። እዚ ድማ ክልተ መንገዲ ንረኽበሉ እዩ። ሓደ ካብ ናይ ኣብ ሩባታት፣ ኣብ ወሰን ሩባታት ዝፈርዩ ፍርያት እውን ናብ መወዳእታ ዝበጽሕሉ። በጺሖምስ ንበልዐሉ እዩ። ንኣብነት ከም ምሸባሕሪ ወይ ድማ እዚ ዕፉን እሱ ምህርቲ ንረኽበሉ እዩ። ብናይ በልጊ ዘብቅሉ ከባብታት ንኣብነት ናይ ደቡብ ከባቢ ወይ ድማ ብዓፋር ብደቡብ ትግራይ እውን ተወሰነ ራያ። ናይ በልጊ ራያ ከባብታት ዝረኽበሉ እዩ ማለት እዩ። እዚ እውን እቲ ብበልጊ ዝወቐለ እውን ናብ መወዳእታ ረብሓ ወይ ድማ ናብ ምህርቲ ንረኽበሉ እዩ። እቲ በዚ ከባቢ ዘይረክብ ከባቢ ድማ ናብ ክረምቲ ቅድመ ምድላው ዝገብረሉ እዩ። ብፍላይ ድማ እዞም ቅድም ኢሎም ዝዝርኡ ከምኒ ከከም ከባቢኡ ክፈላለ ይኽእል እዩ። ግን ከም ኣብነት ዳጉሻ፣ ምሸላ፣ ለይቋ ዝመሰሉ ፍርያታት ኣብዚ ሕዚ እዋን እዩ እንተን ጥብ ዝብላ መሬት ዝረሓሳ ተጠቒሞም ሓሪሶም ኣላሊሶም ዝዘርእሉ ኩነታት ንዕዘብ ኢና ማለት እዩ። ስለዚ ብሓፈሻ እንዘርአሉ እውን እዩ፣ እንዓፅደሉ እውን እዩ፣ እንእክበሉ እውን እዩ። እንእክበሉ እውን እዩ፣ እንዳለወሉ እውን እዩ። ስለዚ ከከም ከባቢኡ ዝፈላለ ኮይኑ፣ ስለዚ ዘለናዮ ወቕቲ ናይ ብሓፈሻ ከም ዘሎ ኮይኑ ንክረምቲ እቲ ዋና ዝላና እዩ። ንዝላ ክንጥንክር እንተኮይና ድማ ካብ ብሕዝኡ ከምቶም እናገለፅናዮም ፀናሕና ተመሊስና ናብ ዘይምትንታን ማለት እዩ። እዞም ዝገለፅናዮም ነቲ ሙሉእ ናይ ፍርያት ዘደንፍዑ ምንቅስቃሳት ጠንኪርና ምስራሕ ኣገዳሲ ይኸውን ዝብል ሓሳብ ግርም። ንሰማዓት። እሞ ምናልባት ብርክት ዝበሉ ሓሳባት ኣልዒልና ምስ ዝነበረና ሰዓት ድማ በዚ ክንዛዝሞ እሞ፣ ሞኬ ሓሳብ ተዘይብልካ በዚ ክንሰናበት ምስ ተመልከትና። ዝኸበርኩም ተኸታተልቲ ማእዲ ዘተ፣ ንሎሚ ዝነበረና ዛዕባ ነቶም ክትከታተልዎም ዝነበርኩም ይመስል ነይሩ። ምናልባት ሰለስተ ዓበይቲ ዛዕባታት ሒዝና ሎሚ ይህን ምሂን ክብል ጸኒሕና። ፋይዳ ብሄራዊ መለለይ ካርዲ ዝምልከት፣ እንታይ እዮም ረብሓታቱ፣ ዙርያ መለሽ ረብሓታቱ እንታይ እዮም ዝብሉ ነገራት ኣልዒልና ሓደ ክልተ ሓሳባት ተለዋዊጥና። ከምኡ ድማ ምድላው ሓምለዋይ ኣሰር 2017 መሰረት ጌርና ንድሕሪት ምልስ ኢልና ድማ ኣብ ሓምለዋይ ኣሰር ዝተረኣዩ ዝተመዝገቡ ዓወታትን ለውጥታትን እንታይ እዮም ዝብሉ ሓደ ብሓደ ክንርኢ ፈቲና። ብሳልሳይ ብርኪ ድማ ምድላው ስራሕቲ ሕርሻ ክራማት 2017 ከምኡ ድማ 2018 እንታይ ክመስለው ዝብሉ ሓበሬታታት ምሳኹም እናተለዋወጥና ጸኒሕና። ኣብ ሓሳባትና ዓበይቲ ቁም ነገራት ወሲድኩም ይህን ምሂን ኢልኩም ክትኾኑ ተስፋ ንገብር። ኣብ መጻኢ ሰሙን ካሊእ ሓሳብ ሒዝና ምስ ካሊእ ዛዕባ ክንራኸብ ኢና። ምሳኹም ዝጸናሕና ኣነ ብርሃ መስቋሉ ከም ድማ መሳርሕተይ መኮነን ይብርሃ ብምዃን ነይሩ። በዚ ክንሰናበተኩም። ሰላም።